ባርካልና ወዳመትና ባርከና ቅድስና ከሙት ግሪና ያውግሪ ካብር ኃጢአት ናግሪ ስርቂ እንተንሻአሉን እንሻገሩን ባዓትን ሻእየ ዝበረልና መዓት አውለልና ሕረት አውለልና ከምሕረት ከምበረልና ዝክደና ወብሸም መወዳቱን ተጸበቀ መወዳት ሁሉና ጸበቀና መልአከ ቅዱስ ገብርኤል ሊካ ድማ ተራዳእና ነፍሳት አልብርቲኳ ማትከ ስለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ቁጥባ ጊዮርጊስ ሮቤል ናሆም ወልደ አረጋዊ ወልደ ብርሃን ወልደ ገብርኤል ቁጥባ ማርያም ወልደ ማርያም ወለተ ሚካኤል አስካለ ማርያም እለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ንግሥተ አዜብ አጸደ ማርያም አስቴር ነፍስ ኩሎም ሰማዕታት ኤርትራና ነፍስ ዕረፍት አበና እዙናና ጸናና አልናብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በሰማይ ከምድማ ኣብ ምድሪ ኮነ ዕለትነ በና ለማህበና ናንተ ወደና ወደለኩም ተደብናለም በደና ናሳና ደብና ከፋ ድህነና በረከተና ከይተወና መንግሥትን ኃይልን ክብርን ዘለዓለም ናትከ አሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኩ ናፈደንገድክ ይስጋሁን ድንግል አደጃ ገጸዋት ጉንታ ሰራዊት ሰላም ለከለሆን ሶካን ስብርክ በረከት ኮንግርሆን ተጸጋሪ ገብርኤል ሚሳኤል ኦ በስርት ለሰርክ ሀዲርና ዘለና ነፍቆ በኢየሱስ ክርስቶስ እንታና ሕረት ለምንና አሜን ይታው ስለዚህ አምላክም ለሚስጥር አንጎዳና ደረጃ ያደረገ ያበሳ ወንዱ ለሁሉ ከሳት ብርሃን አጥማዊ ካናታዊ የኮናት ባን ዘርገ ካናት በስም ከምታን Gracias en el segundo semestre de Maharana Kursus Melasa Kafir de Maharana Kursus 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 كمون بين تجزئتنا مريم Maharana Kursus Melasa Kafir بين تجزئتنا مريم Kursus بين تجزئتنا مريم Kursus بين تجزئتنا مريم Kursus Bentayutna Mariam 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 Maharana Kursus Salam alaki indalisa ማርያም እምነ ናሰበቃች ማርያዊ ተመለጠች በእንተና ያጌ ማቦኪ ነየው ድንግል Maria Mama Lama Kunam Jesus Lalai Guru Gurari Mujahid Uzrul Ladha Musikama Namutan Namutan Kamaparvan Ufanam Ora Kamla Ulan Utokar Sakri Utazakar Sahiba Deguram Lam Lam Urizur Subhat La Guduman Vasudus La Alam Wala Alam Ma'al Sama'achi Sakarta Anti wu'tu dagamit kamar Anti wu'tu dagamit kamar Enta tsamay
ቅዱሳን ወውስቴታ ጽላተ ኪዳን ቅዱሳን ወውስቴታ ጽላተ ኪዳን አሰርቱ ቃላት አሰርቱ ቃላት እለተጥፋ በአጻብዒሁ ለእግዚአብሔር በአጻብዒሁ ለእግዚአብሔር ቀዲሙ ዜነወነ ቀዲሙ ዜነወነ በየውጣ እንተ ይእቲ ቀዳሜ ስሙ ለመድኃኒነ ቀዳሜ ስሙ ለመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘተሰብአ እምኔኪ ዘተሰብአ እምኔኪ ዘእንበለ ውላጤ ለውላጤ ወኮነ አራቄ ለሐዲስ ኪዳን በውህዘ ደሙ ቅዱስ አንጾሙ ለማየምናን ወለሕዝብ ንጹሐን ሳሊለነ ንጹሐን ሳሊለነ ቅዱስ ናብኪ ኩልነ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስእል ወናንቀራሉ ኀቤኪ ከመ ንርከብ ሳይለ በኀበ መቅደሰ ታቦት በወርልውት እምኩለሄ ዘግቡር ዘይነቅል ይሜሰለነ ዘእግዚአብሔር ቃለ ዘኮነ ሰብአ ዘእንበለ ፍጥረት ወኢውላጤ መለኮት ንጹሕ ዘአልቦ ሙስና ዘሩይ ምስላም ወቦቱ አብሰራ ለምጽእ ዘእንበለ ዘር ኮነ ከማነ በችነት ረቡ ቅዱስ ዘተሰብአ
ዘንበለ ሩት ደመረ መለኮቶ ሳሊለነ ቅድስት Altezza volurate con le strade, a una cosa senza la vita አንቲ ውእቱ መሰወር ኮንሶ ሰይጣንና ህቡር የሰወር ደም ሰማያት ሀቢበት ለኩሉ ዓለም ሳሊለነ ቅድስት አንቲ ውእቱ ተቋም ዘወርቅ ተቆች የማይደሉ ጸዳል ኩሎ ጊዜ በውእቱ ብርሃኑ ለዓለም ብርሃን ዘእምብርሃን ላሉ ጥንት አምላክ ዘማምላክ ዘማማን የተዘባ ንክ ዘንበለውላቴ ወዘንሳቱ አብርሃ ላሌነ ለለነት በውሰጥነት ወጽላወተ ሞት ዋርታ ገሪ ነውሰብነተ ሰላም ምስጢረ ጥበቡ ቅዱስ አሂደነ ቅድስት አንቲ ውእቱ ማዕጠን ዘወርቅ እንዘርሰብሽ ማዕጠን ከመሳት ብሩክ ተነሳ መቅደስ የሰራት ያሉ ድምስ ዝ ውእቱ ዘእግዚአብሔር ቃል ዘተሰባት ነሽ ባይረግ ላሁሉ ጣን ሆነፋል መራሳሊለነ ቅድስት በሲኦ ማርያም ግን ሰማይ ዘወለች ልን እግዚአብሔር ቃል አንቱ ኩይ ማዛ ሰማይ ተሰረተን ስሮ ሸይ ሰአሊለነ ቅድስት በስመ አብ ወወልድ ወመንፈስ ቅዱስ ወይሰቀሉ አማየ ከመሃ አንድ ኦ ላዕሌተ ክርስቶስ አምላክነ ዘበአማን ዘእንበለ ዘር መጽአ ወአድኀነነ ሰአሊለነ ቅድስት ለኪ ደሉ ቅዱሳን ሳሊለነ ኦ ምልዕተ ጸጋ አንቲ ታብእ እምሊቃነ ጳጳሳት ወፈድፋደ ትከብር እምነቢያት ብችግ ያቢም ግርማ ትራፊል ወችሩቤል አንቲ በአማን ምካዘ መድነ ውሳሊት ሕይወት ለነፍሳቲነ ሰአሊለነ በዚህነ ወመድኃኒነ ኢየሱስ ክርስቶስ ያጽንዓነ ትሕተ ሃይማኖት ሳሚ እዚአሁ ግወነ ሳይሎ ወምህረቶ ይስረይ ኃጢአተነ በብዝኃ ምሕረቱ ሳሊለነ ቅድስት ወበእንተ
መዓተ ወልዳ
ፋሲካሁ ወማይደታ ለሔዋን ተይታት መርገሙ ዛኖ ሙኮነ ለወልጅ በትንሣኤሁ ሆራብሬት ይዝትየ ዘይትረከብ ከማሁ መኑ ዘይቴክል ወመኑ ዘይላሁ ተፈሲ ማርያም ወለተ አሮን ወሙሴ ዘትትቄጸሊ አብያተ ወትስያኒ ምናሴ ተአምርሽ ዝንቱ ሶናቄር ውዳሴ ህዝም ፍስመዚያን በማኅተመ ቅድስት ሥላሴ አረሳቃርት ምች ሎነቀት ቅድፌሴ ያስፌሳኒ ተቀዘነ ተአምርሽ ለለሃዱ አይሁድ እሰስ ወምድራተች ይኬዱ ሕያዋን የሆሙ ሲወለ ወረዱ ናኩተቺ ማርያም ንሴብሐኪ ወትረፈድከ ወነግሃ ኩሉ አሚረ አለ ተአምርሽ ዝንቱ ሶብነረ ህውር ለጠቢባን መላእክት ያረሰው ምድረ ወለህፃናት ይከስል ስውረ አዱተች ማርያም ወሀቢተ ጸጋ ብነቱ እስማልአልክን ሊተ መሬተ ምድር መምታቱ ሰወተንዳየዘ ወለድምሽን ጊዜ ድቀቱ ወለልብች ስከማሁ ስምረቱ ወለዘኔ ፈቃሽ ታሴኔ ይለቱ ጽብኢ ማርያም ለተቦኒ በተሃይሎ ለቢ ቃል ለገቦኒ ብሎ ተአምረሽ ታሬኢ ወለወልድሽ በቀሎ ይብለ አብድ አኮኑ እግዚአብሔር ሃሎ ሰውላሌሁ ፍጡነ የራይ ሃይሎ ኒ ማርያም ስለወልድች መዋኢ ከሙታውቅ ፍጡነ ርእሰ ጸር ወጸላኢ እስመ ፈታሒት አንቲ ማእከለ ልፉ ወደፋይ ብፁዕ ብእሲ ድረተ ጸሩ ዘይሬ ወብፁዕ ካዕበ ፍትሐሺ ሰማይ ዝውእት ወእንቤሳንርኪ ወዘተአምርኪ ጊዜ ማርያም ንግር ዘይተመረቅ ተመተከዜ እስከማዜኑ ሄሉ ማእከለ ብካይ ወንባዜ ኦ ናዛዚ ዝንተወለድሽ ናዛዜ ኦ ነግሬስ በርኳይት ብርኮይ ነይዜ እንዘኔ የአቢ ሀይለ ተአምርሽ ንግሥተ ኩሉ ወሀበ ተተክለ ለዋህደች መስቀሉ ሰራዊተ ደዌ ወሞት ቀሪበ ይይሉ ስለወተቺ ማርያም ቀራሜ ኩሉ ተአውጎ ማፍቀረተቺ ተአምረች ስብ በቃለ መዝሙር መሰንቆ ተአምረች ዘቴ ለዛባን አፍቆ አፍተቦ መዊተ ወሲኦል አሳቆ ምን ደረከው ጉዳናት ሀሊባ ወሀላ ምን ግራታናት ዘረይ ምሰችኖን እስከገልገላ ማርያም ብርገሊላ ዘይት አመኑ ተአምረች ሀይላ ያፈልሱ ደብረ ወይ መሉ ሰግላ ኢቴክ ዛብ ሸወልበት ወልዶ በየመሮዱ አብቻ አህማን ዘይበት ብፁዕ እሰ ለፍቅርሽ ዘይጸመዶ በድመስልሽ ዘይት ለለጊዜ ያነስሎ ተስፋሁ ይረክብ ወይፌት መፍቅዶ ቃብን በተአምርች ወአድህንን እምማቴ ከማዳነ ወልድች ለናስ ወልደ አማቴ መዋዕለ ዕረፍት አንቲ ማርያም ጴንጤቆስቴ ኃይለ ድካም ያጸን መዋቴ ህብስ ስብሐትኪ ወፍቅርሽ ዝቴ ሴሴኒ ማርያም ለጸማትቺ አሳብ ልሳንሮ ስናይ ወይነጥበብ እመኒ ፈቅደ ኃጢአቴ እምህብስ ተዘከር የዘቴ በረራይሽ የጾር ማስቺ ወማይ ለጽሞ ወከል ጊዮርጊስ የዋህ በለመስፈር ሰዓት ከመዝ የተደረድ ማርያም ምትረሃልብ አንተ በቀል በድቅም በሰማይ በላሉ ወበምድር በታታ አምለከ ጊዮርጊስ መምከ ዘብስታ ወስስም ታበኒ ከመስምከ መታ ወፍጥነ ረድኤት ምርፀተ ነፋስ ወአብሎ ዘዘይተዋከ ወተወክሎ ጊዮርጊስ ረብ ምህረት ወለተሳሃሎ ተወከል ወትረ ጸሎተነ ወቃለ ጸራየነ ኩሉ እስመ ልባምና ርህሮ ሀቤር ካሃሎ በሰላም ገብርኤል መልአክ ወግዝእቴ ማርያም ሰላም ለኪ ድንግል በድናች ወድንግል በሥጋኪ እግዚአብሔር ጸሎት ሰላም ለኪ ወለአንቲ ማንስ ወብሩክ በከርሥኪ ዘበጽሕ ወካይ በናስበ ቃልን ሚሰጥ ኩልና ማርያም እምነ ወሙ ለዚነ መድኃኒነ ኢየሱስ ክርስቶስ ምስሉና አስማስበቁን ወድስ ተአምር ያብዛ ለመጸባው ሪዶስ ለነግሩ ተንሶ ወለታረሙ ማውሱ ማርያም በቃለ ስብሐት ጸውዑ ተአምረ ድንግል ከመ ትስምዑ
ጸልዩ ቅድመ ለቅድስት ድንግል መራተ አብ ወእመ በግዑ
ክርስቶስ ተማር ያማረ እንሳጋገረሉ ግበረልና መልአክ ቅዱስ ገብርኤል ካድማ ተራዳእና ነዛታ ግብርናቲከ በማርያም ገብረ ሚካኤል ብርሃን መስቀል ሰሎሞን ገብረ ኢየሱስ ዘባ ጊዮርጊስ ሮቤልና ወልደ አረጋዊ ወልደ ብርሃን ወልደ ገብርኤል ማርያም ወልደ ሚካኤል አስካለ ማርያም እንደኒ ወልደ ሚካኤል ወልደ ብርሃን ወልደ ስላሴ ሔዋን ግሳት አጸደ ማርያም አስቴር ነፍስ ሁሉም ሰማዕታት ኤርትራን ነፍስ አረብታበልና እግን አንድ ማጻናን አናብ ሰማት ተነጋባና ስልጣይ ቀደስ ምስጣቱንዛ ዋርካ ኮንታብ ሰማይ ኮንታም አምሪ ኮና ለነገና ለማሃብና አንናን ለዶና በደላም ከምድራበና ለወደረና አሳናን በደና ዋርና በረፈተና ይተቶና መንግሥትን ኃይልን ክብርን ለዓለም ነካይ ማዕንን ኦል የማርያም በናይ ቅዱስ ገብርኤል መልአክ ሰላምታ ሰላም ለክልሁ እናፈደን ምስጋሁ እንግዲህ ያለ እግዚአብሔር ጠባው ወይ ታሰራዊ ሰላም ለክልሁ ምስሪ ካብ አንስት ብርቴ ከይፍረከርጾም ልዩ ቆን ተሰራ እግዚአብሔር ምሳፈሪ ኦፊስ ደስ ይልክ ኃጢአትና ሰሬት መናፍቶ ኢየሱስ ክርስቶስ ምንታና ምሕረት ለምንልና እግዚአብሔር ከመዘንቃንዋ ወከመሃያል ወዳገውን ወከተለ ነጸሮ እግዚአብሔር ከመዘንቃንዋ ወከመሃያል ወዳገወይን ወቀተለ ጸሮ በድሬሁ እግዚአብሔር ከመዘንቃንዋ ወከመሃያል ወዳገወይን
ከመ ዘንቃምንዋ ወከመ ያልም ወህዳገ ወይን ወቀተለ ጸሮ በድሬሁ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለክርስቶስ እግዚእ ወአምላኪነ ኩሎ ጊዜ መሐረና ኩሉ ጊዜ ልናቀረብለና አውደ ዓመትና ባርከልና ቀድሰልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ
واركا قنطات سمايكم دماندري قلنا علت مجبنا لمهبنا احنا نتبدلنا بدلنكم لحدقنا اللهم بدلنا نوصنا لجلنا كعفو أدحنا نبال أفتنا يتتونا ميسن حايلن كربن زلالنا كالمعمين وزتي مريم بنا قدس جبريل ملا سلامتا سلام لك له بلنا بدنجلي بسقاون جنجلي عدياري صباون قلتا سراوي سلام لك له سعي كابان سيبرتي بركسهم قوم لتفجد يا غير مسافري قوم في السيتي بسرتي ኃጢአትና سريرنا نفت ودغي يسوس كريستوس من فانا محرات لمننا امين وانجيل منجس صوت القوز عوفن عوفيكوك وهي دياقن لجيتو يسوع بيتا كونجيل ماتيوس ودم مزمورن حواريان دنقل قال بارك نخبر منجسو زلعالم عالم كبر مسكانا نعيقون وانجيل ماتيوس مراف اسران شمنتن كابتو ترحالي سعب السامي دحر السنبت وقحتا تقدميت معاد سمون مريم بعد مجدلان تخلايت مريم من مقابر كريا مسا نو عبي من قدكات مدرفون ملاك جابير كاب سماء يريدو رميلونس إن قلبتو عبدالي خاطر أمته تريتو هم بركي خدان جماعة عدا كم برديو تم حلوتن او فريقهم رعب كم دمتون كم تملاك مليسونة تنانس بلن مسعات كنسينة تتسرل يسو ترليا كم دلقن فلت أمغمو هاي تفرها كم تزبولو تنسيو يومو عبدي البوان أن تابويتا تنبير الله تنبير واد نبر سفران أن رأيا قد إذكر داغي دامو كاموتات كم تنسين دكم زامتون قرأهم إنه نابقل الله قدمكم أيو أبو كتري وإيقوم إنه نقر كفن كامتي مقابر بفرحاتن وزحاب وسن كالتيفن كدا أما ندك أمزامرتو كنقر أمقويا دك أمزامرتو كنقرا كدا قلوانه يسوس طوانفن كما إذن كعبلن بساتن قربلن أقروح جان سقرالو شعو يسوس أيتفرها كدامو نحواتين أبقل الله خدون قر أم أبون كرين إيام بلن بساتن مسكدا أنه حيالو كاب حلوتين أبقى تمامت يوم اتزغن كلون لك أم تكانات نقروهم مساتو مسعب بيت تاكبهم تماهرون تم عكيتها بزهوت كهبوهم ليتي دكسنا خلنا دك أمزامرتو متيوم فريق أمو لكم نقروا إزي أفتشوم انت تسمعين حنا كنردون عقادكم وين كان زيت قويوهم قبركم من عبروهم اتوركي تقبلهم كم تعال مهاروهم دوروا الزربالي أب عيور كسعلمي ورلو اتهم عسرتو حدلك أمزامرتو غاناتي يسوع زعزدن كرنجلي لقدو مسرائيل وسجدوا قليم قنات ولا ولو يسوع قريبو قبل تزاربهم أبسماينا مدرين كل سلطان توهاي بالنلو سلزغيدون كلهم عذاب بسم أبون وردين منفذ كل سنات نركم زعززكم كلو نمهاركم لك أمزام تقبروهم إنه جمع أنك سعمور دات عالم كل معدي مساعدكم يا سماين مدرين كحلفي علينا أي كحلف الملك ورسلتن كأمزام بتونا من قال كل سونجيل كل سجابيه كل سايان كل سيال زي موت وانجيل ماركوس معرف عسرت شديشته كابت ريحة كساع في السامية سنبات مسحلفات مريم بعد مقدلان مريم عدي عقوبين سلوميين كيدن كلفيعود قديس عدقا قداميتي معد سلمون النوص حيك تبرك اللانا مقابر مسان حد حدن كا اترمني سكابتا مقابر من تقربت قلنا ايو سبحالا اترمني عزيو قزيت نبرمون العلقس انت تقرمتا تقربت رأيا نعم مقابر عزيز عدا قدان تغنى بسحي أبي ما تقرمتو رأيا سنبدا قان سلمايت سنبدان سقات زينة تتصغلي يسوع نازراوي
تدليا علقن تنسيو أبزلون بتا أبعا ذنبر وبتا إنها إذا دعاني لك مزامرت نبيترس ونابل لك أبدمكم إيو كم تعلبلكم كا أبو كتري وإيقم إلك النقر أمبلن من قدقات سنبادا حزوان ورمو كما قابل وطيان هدما فريهن سلدنا براقا نحدقوا عين كران يتقدم عيتي مع تسمون نقوم مستنسئ نتا شوعات راقان تزوج الله مريم بعد مقدلا قدم ترأيا مثال ما قيدان تمسؤول نبرو كبغيون كبهيون كلو نقرتهم مثالهم كان سريا ومقانون عقم ترأيا نعاوين كم ترأيا مسمو أي أمنون حرزين خلال تقواتاتهم نام حقر سر خلو كلو أما قدي بخالنا تقهد اللهم مثالهم كيدهم نقالقود نقروا نعطاتهم من أمنوا من يحريون تم عصرتو حدي أما عديث قميطهم كلو تقهده نتوم تنسيو زرعيو أي أمن ومن إيام موصلت زي إيمان من ترندبهم كأجرفهم ولم بالمعنى بعلم كيدون وزلو قرد كعاون جلس بغلو زعمنان تتنقن كدحن زي أمن قنا كلنا إيو نتوم زعمنو زتعمرات ذيك صعبهم إيو بسمية قانتي غلقو وحدش لسان كعاف زاربو أتمان كحزو يوم بغتل تسطيق آخرتو أكبر أمنيو أدوامات أمات كمبرو ساتمين حول يوم ويتا يسوس مستزاربهم نفس ماي أرجع أبي من أملاكون تأمت مساتم لما وتيوم كله شبهه ويتا مساتهم يقدر نتقالون بزس تعمرات يسمعون وره تسمع انزلاتو يسمع قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 14 ካብ ቁጥሪ 1 ክሳብ 12 እታ ቀዳመይቲ መዓልቲ ሰሙንቲ ዘዳለዎ ሽቱ ሕጀን ካልኦት ውሳታተን እንሄና ምክቲ መቃብር መጻ እቲ እምኒ ከዓ ካብቲ መቃብር ተገሊጡ ረኸብኦ ኣብኡ ኣትየን ከዓ ስጋ ጎይታና ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብልዕልዕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሀን ገጸና ምድሪ ምስኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ምዉታት ትደልዩ ኣለኽን ንሱ ተንሲኡ ኣብዚአልዎን ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ሳልሰይቲ መዓልቲ ክትንስእን بجد إيلو زنجرت كن ذكرأو بالوان نتزربأو ذكرأو كاتم مقابل تمريسان دما إذا كله نتم عصر توحدا نتم قالوا كل من نقرأهم بتنزين حواريا زنجرا دما مريم مقدلان يوحنان مريم أبي قبل مساتا تنون قالوا أنستهيا إذا زربازي أب قدمي كم عشرنات مسيلو ترى أي ومسي أي أمن ونن ጴጥሮስ ግና ተንሥኡና ኣብቲ መቃብር ጐየ ድንን ተበለኸ እቲ መግነዝ ጥራይ ተነቢሩ ረአየ በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቃልል በረ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል
ሃሌሉያ ወለመንፈስ ቅዱስ ቀዳሚ ዜማ ግበሩ በዓለ በትፍስሕት እስከ አቅርንቲሁ ዛቲ ፋሲካ ቀዳሚት ሕግ ቅዱስ
ቅዱስ ይገብሩ በዓለ ይገብሩ በዓለ ሰማያት ይገብሩ በዓለ ይገብሩ በዓለ ደመናት ደመናት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ጸሐጺባ በደመ ክርስቶስ ጸሐጺባ በደመ ክርስቶስ ሃሌሉያ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ ሙታነ ቀደሰ ወአክበራ
ኩሎን መዋዕል አማን እንስአ እምነ ሙታነ
እምነ ሙታን አማን
ማ
Desa
ነከ
ፖሊፎሚ
ከፈኖ ዲቤነ
ሰላም ለአመነ
ቅዱሳት አገርቲ ቋናት ከለዓለም ዓለም
መከርካ خبزون ጸጋው ጸጋው ኮንካስ አምሮ ነፍስ ፈጠረ መዝገብ ወበራኒ ማዕሮ መሰረት ዓለም ዝኾንካ ጸሎቱን ጻን ተቀበል ኦ والواحد عن مسكنالونا قدامي بورنا قال نزول سواء كان عنا كل زخونا تاسجاز كان نسخها او نور زي كله نصحبو ساسن كون زي بلاشو هابتزلو نتهم بنسو زعمخاته بملاقي كمسلمو زفتو عالم في رزنا بلدي افرح لنا برهانها نتي أبانا نبر مسجد المتحرك فؤاد بوهر حكالنا معمو أبراه كالنا خاب معمو سلمات نبرهنا وسيخا كابمو هاتين كهيوت هابكالنا خبارنا تحراو صحانا مسكالكا نبتاب السماء يزلو أبوخا أربكالنا بونجين مرحكالنا بنبياتنا زكالنا وعمدار وعلقها أربكالنا سلزو بويتان احنا بارد كان عقان أملخنا كمودسن بزي قادت كل ساحة مسجنا برهان حبنا لون عخاي ودسلو نسبح لخلقك يسوع እግዚአብሔር ምስናደ ዓለም ፍሳት ምስጋናዚ ሳልሳ ጊዜ ኸፍና ነቕርብ ኣለና ኩሉ ፍጥረት ማምራዓድ መንፈስራት መስግኑ ካሎ ኩሉ ነፍሲ ዝፈሮ ኩሎም ነፍሳት ተጣቃም ባኻ ፀኒዖም ዝነብሩ መናፍስ ዘጥዎም ሓቲ ማዕበላት ካባና ዘዳካ ካብ ጥፋት ወደ ሕይወት ዝኾንካና ንስኻ ኢኻ ካብቲ ናይ ዘለዓለም ተስፋ መድሓን ዘለዎ ፀጉዑን ምግቢ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሒ ነቶም ኣብ ምድረ በዳ ዘለዉ ኣብ ፀጋኻ ትሓዊ ነቶም ኣብ ጥኑዕ ማእሰርቲ ዘለዉ ኣምሳቶም እተነብር ካብ ማእሰርቲ መዝፈታሕኻና ንመሳኺን ዝረኽቡ ዝናዞም ነቶም ፃመው ድማ መስቀል ዝብጀው ነቶም ኣብኡ ዝተወከልና ኩሉ መዓልቲ ካባና ዝመልስ ኢኻ ንስኻ ኢኻ ጎይታ ነቢያትን ሃዋርያትን ብሕቡር ዘመስግኑኻ ንዓኻ ንውዱስ ንመስግና ኣለና ማሕበር ህይወት ምንትኸን ዕርፍ بأخامين أبغى كان قبلنا بتدرس من المدرسة قبلنا قويتان كلنا عشرين عبيتين من محاضرين هذون الوسائل وقاسيم من هذا تحلو بيتنا لخنا برغم بسنة كعلمه كابكر معالم مسكانا نابن نودنا نفس كل سنة كبار لهم كل سنة نقول الولدون زي ودان العالم العالم ولا تولد
نخلصون حيلو ذلون خل نفسهم حلو كابتن جميل زنبر بلانا على الفترين أبي وزن الذي حلو حبس كما كسرنا زوطخنا غير كبران كاتقخنا نزمبخنا من كما سرفت يخبرنا تقلقنا كل ساعة كبار الزيحق مساعتهم زنبرنا تابن فرام بالعالي نفسر من نفسيتنا كما حساب كل سبلت كما حلنا خاسم كيل من عيد لنا فريتو بفاري بنا زي متر صار وطوعنا سمعنا زي مرمر برهان وسراوي سمعتنا يتم حجبهم زنبر لي كان ملاخذ مسكان عليه سمعي وقيتان لما كرنا سمعنا نعخان مسكين نعخان ودسن نعخان وارخنا لنا باخد منطن لبن زي قارت كرهبنا وقيتان حنا ورد كان مسكنا كرنا عجيا ملاك الفتر كفر الجيس على من الفتر كان سرابا كابتن البناء مران حبابنا تعلم تلاقى الله ويزيك السنديك مرمى زير منفسي نزل وسر كان نزرع مكرين غاس مكرم نسكري وبيتا من تزل نبرت كان ودشر كان لنا كل بحيل سلاي من بس رجس هبكنا يفتح فتح لما سبق فأرجع بركنا ما أغنى عن كلمة عركنا ويكان كل من خصم عيوم زوم لنا كين كسر بيجر سلام سلاينا عودها بنا كامل تلال سنا كل ذي قال صول هبنا وذا لما نقول سما مدلت سنا زخنا تربى الوحدة يخرجون هذا كان سن نعاش على بنت هاد ميلاد أب ما سات نزلوا وعدهن وبيتنا عملقنا ورقنا قسنات فيمون كلنا تقاقنا ولا كلنا كون سوانا اسم لك الذيوب أملاكنا من قست بوروك سقاه لزيايا يا هالو مسلك
አብ መሰረት በማት አካሎና ይልቁና ንብራታና ሰማትና ናርካና ካምሩት ለካና ሳይኻ ነትል ተዋሶፊ ናይ እንድሰብ መስሎ ተካታንካዮ ብዘይ ተፍቅ ሓደስካዮ ተታተፈነት ዝተፈለልካዮ ሞት ወድኻ ተበጂኻዮ ወቦይታ ምንቲ ዝናባልካ ንስነከሎና نود زكاة لنا لكان ولا أقتل قوال مسكانا محليت كل ساعة مسلون خيرا وويتا إذا أقاس باكوتة محليت كل ساعة مسلون خيرا كل مسكانا يقدر مساعد نبري ناتكا مخلي ناتكا قال ناتكا مستحد راكا عالم بيت نتر مساعد وصبنا هو اتبع لسلم من حمس قال زقل سكال كورعت حكات حالا دوطانا ودهان فوقها بيتانا يسر سسيو ስለዘወይታን ሐና ወሮታን ወድሰከ ለና ወድሰከ مبلغ كان ترتمى سألنا تمرد كان نتر بأن بسنا فكان حريم كنت خلق كسان في المرازل وبيتا كيرنا بلسانا فنور دسنا فانتر نسفر الباطن نسرنا فاقان بقرون دفن بيتانا يسر كمسكانا في الحاطن دلكان ذي العالم عالم زينا يسر دبادو لا بماريا ولا في لمننا حرام لا محرنا يقرب على أملاك ربلنا أو دعمتنا بارفلنا قدسلنا عين البنانات برهن مقدنات بنعلو مودعتانات سبغلو كاموت كبرنا ويقبري كابر حاجاتنا برسك نساقابر لتنسائي قبرلنا نسك جاكين أملاكنا أبحمان دلو فوق سقاب حضن دلو مسنا عقاطي تنم دلو برما مستر خوف قال الله نساتا برتبانات قبل مريم قبل ميكائيل رام مستر سولمان قبل يسوع واجبو جسرو يناهم ولد عليك أوتر ولد إبراهيم ولد جبريل ومريم ولد ولد ميكائيل أسكان مريم إلا ولد ميكائيل ولد إبراهيم ولد سلاسي هوان نقص عظيم أسر مريم أسير نشبولون سوحدات إرترا نحن صورتها بلنحمدنا برماسانا عنا سماياتنا برابونا سماياتنا برابونا سمكاي كدس من الصفات امسا فاجا غمتا بسماي كمد مامريخو نالت جرانا بمحلنا نالت بودلنا ولدهم فمتحلنا له ولدنا شاحلقنا كفاحنا برافتنا يدونا من قصر حيلين كمل زبادنا سكاي مامي علينا سلمانا Gülü basında selam bekliyorum. Nâhâlâki sahşîhân gülhî adûzâ hûgî tefsâ selam bekliyorum. Selam sûtî fîm hatem humruhî oğlum ehtekâl yâdûn sâ. Fâzidîn şeytâ cehmâ âbînâ fıdûdâ sûzûn fâm hâlâm lûnâmin.
كم بحد قدرت حد እግዚአብሔር በቤታና መድኃኒዓን ኢየሱስ ክርስቶስ ለምንለና ወሐት ላይ ተሐለውና ነመስግነለና ኣብ ካብ ጸልማትና ብርሃን ካብ ጥፋትና ህይወት ካብ ድንቁርናና ፍጹም ፍልጠት ኣጥሒናዩ ሙሉ መዓልቲ ድማ ብኩሉ ሰላም ጥዕናን ክሕልወና ህዝብኻ ብሓይሊ መላእኽቲ ሓፅርን ንልምነለና ነዚ ኩሉ ግብረ ስልጣን ዘለዎ እግዚአብሔር ኣምላኽና ወይ ህዝቡ ባይለ መላእክቱ ዘለክኑ በረከት ስልጣን በቶ እግዚአብሔር አምላክና ሰማያት ነብር አበና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ሰማይ ከምኡ ድማ ምድሪ ይኹን ዓለት እንጀራና ለመሃበና ንሕና ንዝበደልና በደሎም ከም ዝሓልና በደልና ወሳን ሕርበና ኳድህና በረከተ ናይቴቶና መንግሥትን ሓይልን ክብርን ዘለዓለም ናትካ ይማን ነቢና ቅድስት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕና ክንግደኺ ምስጋሆን ክንግደኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስረፊሕ ፈለማህፀንኩም ረኺቡ ومن ذلك እግዚአብሔር مساخي وفتح لسيرتي هدينا حقنا فتوش يسكسوس من تنام هذا من آمين ونقول تحز بيتا نوحات ليت تحلونا نصايخا مولو معاذ دما بقول سلام بدحان كمن وعل قبلنا ونقول تحز بيتا مرحيز ملاك سللنا كم عبيت يغريتها فرها يغريتها يغرب لنا كم زمحرت كون لما بسنا دمسس كابانا نحالو كان خبصكا وطن فلينا يتقبر من تتابع علينا تسمع عبيسين كالكا يغلب لنا لا يتحلقنا أبكر ميخان أبكر بخصوص ودخان مقوس نركب حالنا مسؤول صنفت كردسن مسكانا تنعت موزر لك على مكرد سعن زلالة معلم آمين يدياني
በሰማያት ወምድርኒ ትጀምር ፋሲካ
ክርስቶስ
በደመ
በደመ ክርስቶስ ኃጢባ በደመ ክርስቶስ ኃጢባ በደመ ክርስቶስ ኃጢባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ኃጢባ በደመ ክርስቶስ ኃጢባ በደመ ክርስቶስ ኃጢባ በደመ ክርስቶስ ኃጢባ በደመ Nemo
ስንካይ ቀደስ መንግሥት ትምጣ ወአድጋር ሰማይ ያለት ነብለና ለማፈና ናንዲ ወደና ወደለን ተባረክና ለምረና ናሳን ተገና ከባድና ናገር ፈተና ይተገና መንግሥት ሰማይን ክብርን ዘላለም ናትካይ ማንየን ወልድ የማርያም እናት ገብረ መልአክ ሰላምታ ሰላም ለኩሉ ሕሊና በድንገት ይክስያ ሁሉ እንግዲህ ዛሬ ተዋቁ ተሰራዊ ሰላም ለኩሉ Israel kawan seperti mereka seluruh om tersegar jadi misalnya om sesuatu seperti apa yang nasari dan nafsu Yesus Kristus minta hari dan menerima amin. Haleluya. Tasalan ibyo tasalan ismaja Hallelujah,
السماوات ربنا سمكا يقدس نصحات انت فاتحة انت سماء كل ما بدلهم عادت نجينا لو حالنا أنا بدلنا بدلهم حالنا بدلنا سحرنا رفاحنا مرفتنا جدون من السماء كل زلال ما كان معنا لنا من مريم نكشف يا الله سلام لك فإن آخر كلهم سلاحنا بها رجال الله كنفس حسسك ስብሐት ወውዳሴ ለአምላክነ ነቢይ ሙሴ እግዚኦ አይሬት ነፍሳት አግብቲከ እግዚኦ አይሬት ነፍሳት አግብቲከ ማቲከ
ሰማያት ነበር አባና ስምካ ከደስ ስታቲታ አጣህም ታሰይ ከመና በይዶ ለደገና ማለና ወደና ወደሆነ ሐለራ አናታ ሐለራ መስፈራ አለና ወደና ከተና አፈተና ለተወና የሴም ሐለደ አለና ካይሙ የዘንተና ይነብሰና ሰላም ታሰላም ከሆና በስላም عليك بالصلاة والسلام السلام عليكم السلام Amen.
ለነፍሳት አብርቲከ ወአዕማዲከ መሐረነ እግዚኦ ነፍሳት አብርቲከ ወአዕማዲከ መሐረነ ወተሰሃላ ነፍሳት አብርቲከ
መሐሪ አምላክ መሐረና ረባህል አምላክ ረበለልና እብዳ ዓመትና ባርከልና ቅድሰልና ኣምላኽና ውሽጥና ዝነጽሓሉ መገድና ዝቐንዓሉ መወዳእታና ዝጽብቐሉ ትንሳኤ ግበረልና ናብ ሰማይ አንቃሪርና እንጥምተሉ ግበረልና ቅዱስ እግዚአብሔር ኣምላኽና ካብ ሙት ግብሪ ናብ ሕያው ግብሪ ካብ ግብሪ ኃጢአት ናብ ግብሪ ጽድቂ ንትንሳኣሉ ትንሳኤ ግበረልና ኣብ ሕማም ዘለዉ ዝፍወስሉ ኣብ ሓዘን ዘለዉ ዝጻናንዕሉ ተጨኒቖም ዘለዉ መሰረት ዝፈጥሩሉ ዝረኽብሉ እስራት ዝፍትሕሉ ኣውደ ዓመት ግበረልና ነፍሳታ ግብርቲ ቋማቲከ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ሩባ ጊዮርጊስ ሮቤል ናሆም ወልደ አረጋዊ ተወልደ ብርሃን ወልደ ገብርኤል ቋ ማርያም ወልደ ማርያም ወለተ ሚካኤል አስካለ ማርያም እለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ንግሥተ አዜብ አጸደ ማርያም አስቴር ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሰማያት ነበር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንክበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፋል ድሕነና እምበረ ፈተና ይተድወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን ኦ ዝእትየ ማርያም ብና ቅዱስ ገብርኤል መልአክ ሰላምታ ሰላም ለከ ሕሊና ከድንግል ስጋኹን ድንግል ቃል እግዚአብሔር ተዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ፍረከርጹ ብርዱ ኦ ምልዕተ ጸጋ እግዚአብሔር ይሳቅዩ ኦ ፍስሕቲ ደስ በልኪ ኃጢአትና ሰቢልና ነፍሱ ወድቅ ኢየሱስ ክርስቶስ ምንታና ምሕረት ለመነልና አሜን። ጀምሩ። አምላኪየ እገይስ ኀቤከ ትንሣኤሁ ገብረ በሰንበት ጸማት ነፍስየ ለከ ትንሣኤሁ ገብረ በሰንበት እፎ እስፋህለከ ሥጋየ እስፋህለከ ትንሣኤሁ ገብረ በሰንበት
በምድረ በዳ ባልወእት ወማይ ከመዝ በመቅደስከ አስተርአይኩከ ወከማይ በኃይለከ ወስብሐቲከ እስመ ይእዜሰ ሳይለከ ትንሣኤሁ ገብረ በሰንበት ወሪሮ በእንደ እሳት ወየሰብረ ኆኃተ አምላኬ አምላኬ እገይስሐቤከ ትንሣኤሁ ገብረ በሰንበት ጸማት ነፍሴ ለከ ትንሣኤሁ ገብረ በሰንበት በምድረ በዳ ባልወእት ወማይ ትንሣኤሁ ገብረ በሰንበት ከመዝ በመንደስከ አስተርአይኩከ እስመ ይእዜሰ እምኃይል ከመዝ ባርከከ በሕይወቴ ትንሣኤሁ ገብረ በሰንበት ወበመዚአከ ከናፍሬ ፍሷን ሲባለ ስምከ በጽባሕ አነብብ ለከ እስመ ኮንከኒ ረዳእየ ወእትቤከ በጸሎተ ከናፍሪከ ትንሣኤሁ ገብረ በሰንበት ለወወት ነፍሴ እደሬከ ትንሣኤሁ ገብረ በሰንበት ሊተሰ ተወፈተኒ የማንከ ገብረ በሰንበት ውሰለ ከንቱ አሰስዋለ ነፍሴ ወትወሰደሰ ክፍለ ቆናጽል ለይኩኑ ይትፌሳህ ወይከብር ኩሉ ዘይሜጭሁ ትንሣኤሁ ገብረ በሰንበት ትንሣኤሁ ገብረ በሰንበት ስብሐት ለአብ ወወልድ ወመንፈስ ቅዱስ ትንሣኤሁ ገብረ በሰንበት
ያሬዶ እሳት በየሰብም እግዚኦ ሚበዙ ለይስሐቅ ዮኒ ብዙኃን ብዙኃን ቆሙ ላዕሌየ ብዙኃን ይቤልዋ ለነፍስየ አንተ እግዚኦ ምስጋና ያንተ ክብርየ ወመልዕለ ርእስየ ቃልየ ሀበ እግዚአብሔር ጸራይኮ ሰከርኩ ወኖንጉ ኢይፈርም ኃይለ አሕዛብ እለ አድኅኑኒ ወቆሙ እግዚኦ አምላክየ ወአድኅነኒ ስንየሆሙ ለኃጥኣን ሰበከ እግዚአብሔር አድኅኖ ላዕለ ሕዝብከ ወበረከተከ ስብሐት ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ስለት ለሞት ገብረ ትንሣኤ በስብሐት
ቃልየ እግዚኦ ሃሌሉያ ሃሌሉያ ወለቡ ጽራዬ ሃሌሉያ ሃሌሉያ ዋጽምዓኒ ቃለ ስእለትየ ንጉሥየኒ ወአምላኬኒ እግዚኦ ሃሌሉያ ሃሌሉያ ወለቡ ጽራዬ ሃሌሉያ ሃሌሉያ ዋጽምዓኒ ቃለ ስእለትየ ንጉሥየኒ ወአምላኬኒ እስመ ኀቤከ እጼሊ እግዚኦ ሃሌሉያ ሃሌሉያ ዋጽምዓኒ ቃለ ሃሌሉያ ሃሌሉያ በጽባሕ ቆም ቅድሜከ ዋሰሪ ለከ እስመ ኢኮንከ አምላከ ዘአመፃ ያፈክር ወያድሮ እኩያን ምስሌከ ሃሌሉያ ሃሌሉያ ወኢነብሩ አማጽያን ቅድመ አዕይንቲከ ሃሌሉያ ሃሌሉያ ኩሎሙ ገበርተ አመፃ ወትገድፎሙ ለኩሎሙ እለ ይነፍሱ ሐሰተ ደም ወበላዊ ያስቆር እግዚአብሔር ሃሌሉያ ሃሌሉያ ዘምሕረትከ ወቤትከ ሃሌሉያ ሃሌሉያ ወይሰግድ ወተጽራ መቅደስከ በፈርዮትከ እግዚኦ ምርዓኒ በጽድቅከ ወበንተ ጸላእትያት ፍኖት
እስመ አልቦ ዘትውሳቦሙ ሃሌሉያ ሃሌሉያ ከንቱ ከመ መቃብር ክሱት ወላይቶሙ ወጸርሃው መለሳናትዮም ሃሌሉያ ሃሌሉያ እግዚኦ ወይደጉ በውዴቶሙ ሃሌሉያ ሃሌሉያ ወበከመ ብዛሎሙ ሰድዶሙ እስመ አብረሮከ እግዚኦ ብከ ኩሎሙ ዘይትቤከሉከ ሃሌሉያ ሃሌሉያ ለዓለም ይታሰይ ወታድር ላለዮሙ ሃሌሉያ ሃሌሉያ ቤኩ ብከ ኩሎሙ ሊያፈቅሩ ስመከ እግዚኦ እግዚኦ በከመ ወልታ ስሙር ከለልከነ ሃሌሉያ ሃሌሉያ አብ ወወልድ ወመንፈስ ቅዱስ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። በሰማያት ይትፌሱ ሰራዊተ እስመ ለሞት ወተንሳ እስመ እስመ ለሞት እስመ ለሞት እስመ ለሞት መላእክት የሚፈሱ ዮም ይትፌስሑ ወልድ ማለት ወልድ ይትፌስሑ ወልድ ለሞት ወተንስአ እስመ ለሞት እስመ መላእክትዮ ይትፌስሑ ወልድ ለሞት ወተንስአ አረና መዝሙርና ጸሎትና አምላኽና ኩሉ ድማ ኣብ ቅድሜኻ ቅበል ግበረልና ንስኻ ትኸብረሉ ንሕና ድማ ገጽካ ንሪእሉ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኩን ዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣሳና እንደገልና
كفاد احنا نامبر فتنا يتتونا منجسن حيلن كبرن زلعلم نتكاي مامين اوزتي مريم بناي قدس كبريل ملا سلام لك اللخو حلنا غدن قليخي بشقا خون دنقليخي يا دجابير تواعط بيتا سراوي سلام لك اللخو نسوي كابان السبرختيخي فركر سقوم برخي او ملتا تسقاد يا بير مساقي او فسيت دس بلكي حاتياتنا سريلنا نفتو ودخي يسوس كريستوس منتانا محرس لمن لنا آمين سما بولد ومنفس قدوس آدم لاك أمين أتحوي أبزل بونا زخون من تقزار سمن من تغان نسوه مسواتي أبزل قربلون زعر قلون قزيك عبيت كريستيان كي وصخام حرت من تغتركب سريت حاتيات لمن نت من تغات سلن زقربن كان يتحلق قراء كما يكم تنت زيتة أمكزو سو حبير كاغيت وصي أوش تغتر كريستيان كون كادان تغان سيمبلو نت من تغات لمنا وسريتن من تغلهم حاتان أملاهم كان حسي اللهم ظلمنا سمع أتصب سريت حتيات كات قبل تداتر اللهم كاس سلمن تايك بيت كريستيان توس سلمن تايك غالي من تغالين محرز لمن نسخاب محتم سماوي مرعو كريستوس حتم كن سخاد سلمن تايك تخونكا بيت جزيتي كباغنا واغر بالبخات زور بعد بيت كريستيان دغغتو صاكايا بعد ما خلاص لزير كم نسخا زل عالمنا بأمن تغيتاتو أفلقيات عطو الكايا مرعويا عبد مسأل زي حسيتون مرعويا معطو تغفتلو تمقبون بعد قنايتو هبان موكاوي كتعمنيو أبزي غبكاو سقا أقبل الله عفص مقبقر السوء مرعو زرعي من هلو ودق زيابيهر أبز عالم زي حدش قبر قبري عالم كابز فتر كاب جكاو قمز قبري البون أبزي مرعو هابو والعون بوز عمن كاس عز العالم ياوكوين غنبرن أبقن محواريات قدس قون كبر من سرعي أبزي مرعو مبلع المستن زغانا دما بعلو يسوس كريستوس يو قدس قون كبر من كسعز العالم نسرت حاتيات بوه يوان كنكون ذهبنا أملاقنا بروخيو نعوك كسعز العالم عالم نسكانا يكون أمين ناي نسحات قلوت أوغي تقول العالم زحز كاد يا بيراب قسنا نفسنا سقانا منفسنا تفروس نسخاي غابا فحلو دخا بويتانا أملاقنا مدحنا يسوس كريستوس نبونا بيترس نسخا خويخا أرزاو تيان بيت كريستياني كان ساي نايس ألب دقيتات كتفوان كان أوصوان يقولون يوم مفتح مكسة سماياتنا حاك بكاي أمدر العصر كاف سماي تاثر كون يوم فتح غير ما سماي تفتح كون يجبل كاين سبايغا سبوتنا نسمارت كاقول لما بسمم قال من بس كل سبتنا تازوت كنيخنو حتى مرلين يام تكون قايب قال بارقون تفتح كون أو محارب على زمحرات مفكر سبتكون كازيا بيرام لخنا نعلم حتى أترقنا يشوفنا نسمارت كان صحوم تقبلنا جل الموت برهان كون أبرها لهم أو بيساق كل حتى أتمنى حدا قال لهم نسخال وامكر سبي خامو جابي رام لخنا أو جابير أملاقنا بعد زمان معاد كادر حق مرات كادر بس صادقنا عين واريق حتى تيسر لي نقول لهم سوتنا نسمارت كون كبلل نكمل قمنا دحنام أو بيتاب نزاربون بنصرهم بنحسبون كلنا عغان تبدلناك حدا قالنا سريلنا نحسيلنا يقرب لنا جابير أملاقنا نسخال وامكر سبي خام أو بيتات تفتحنا ناس أدوس أنا نقبرنا نقول زخام فتح يوم حتى تنيان زخون كون عين أقل قال خام فتحنا أو بيتا أيرف نفس أبونا أنطونيوس نبوس عام قاباساتنا بمكاريسنا باشنا لان ذكروا أملاقنا نفزع متى تنوع زمانات بسركم بسلام نحلوا لنا أوغيتان كل مرحلة سوى سلطان بسركم بسلام نحلوا أوغيتان اللي كان باباساتن نبيس كاباساتن غزاوسن دياقوناتن أنا قلسيسن عن بفتن مزمران لنا قلن منكوساتن ردان طوارن نسيب لن زختاماتن سبوتن أنسن عرقوتن نساناتن أبزا قدس بيت كريستيان كا قيمة مزمون أبزا قدس بيت كريستيان كا قيمة نزلوا زغان كلهم ذكر بمنة كريستوساتنا عيام أقويتا بغنا عيمانة تنعم نزمتو أبطاتنا نديتاتنا نحواتنا نحاتنا نذكر نفسهم نسا أبراهام نساكني أيكوبنا نبر أقويتا نفساتا قبرتي بايماتي كرك مريم قبر ميكائيل برهان مسكال سلمون قبر يسوس باجور يسروبيل نهم ولد عرقاوت ولد برهان ولد قبريل قوى مريم ولد ميكائيل أسكال مريم إلاني ولد ميكائيل ولد برهان ولد سلاسي وان قصة عزيب عطل مريم أستير نفس غلام
ሰማዕታት ኤርትራ ነፍሶም ምስ አብርሃም ይስሐቅን ያዕቆብን አንበርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻም መሓልን ምውጋዝን አድሕነና ብክሕደትን ርክሰትን ምስካሃትን ለወጠ ሃይማኖቶምን ምስ አረማውያንን ካብ ምፅንባር አድሕነና ጎይታ ጥበብን ሓይልን ልብን ንስውዓልን ኣይምራን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለዓለም ፈፂምና ከም ንርሕ ግበረና ጎይታ ፍቃድካን ድሌትካን ኩሉ ሰዓት ክምፅማበና ስምናዊን ምስ ኩሎም ቅዱሳንን ሰማዕታትና መንግስተ ሰማያት ኣብ መጽሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ዓለምን ኩሉ ሰዓት ንዘለዓለም ዓለም አሜን።
بسم آبن والدن منفس قدسن منفس قدس باقاب سمايات وريدو نزمت واتزت اللان قدس اللان زعلت يا غني تفرح يا ذا سعد يا غني تسمميا سلام እግዚአብሔር ሳይን እስከልኩም ምን ተሁሉ በጾመናን በፍርሃትን ቆሙን ጸልዩን يزمتون ذكر لما سمعت العظمة بمزبل صدمة وزعل زيانة وخمسة صالحة باريخات ربنا القرآن أبي صالح المسوار ربنا أبراهيم من كاتم الكتس هاتيب كم تقبل كاكمهم نقول اسم كاتم ربنا يبحث باريخا موران قرآن تقبل بجحد ياتي وبز عالم زل بزمة سنسينا وقبل يلم كل سعن زل عالم آمين بيتاكس قال لهنا كانت لهما بسكاوات تطوت عن ما كبر يتفضل الاغناني اي تقدفن املاكي مرحنين يوم شلل يتفلن او لجوجريس يسوس كريستوس وديا وزيابير اغياس مانتوس والامطون آلاتين لأنين كريستوس املاكنا زبس زرزيت حديث بغافم بحق بيمان كعتب بيكا مبارك بحيرها قدس منفس كاتنا زبس زير سيد حديث بغايقون آمين آمين كابزيا بيرا سرد حديث مركات قداس يزيز مسكان عزيز عليت زي قبول يكون حيلين برهان قداسي نزابيت كريستيان زي ايكون ኦም እግዚአብሔር አምላክና በረኻ ቁርአን አደተው በርካን ዋውስ መርከን አብርሃም አሮን ሰርባን ኤልያስ አምባቀን ማርያስ ዳዊት አባውዶርና ኢያቢሳዊ አቤተ መቅደስ ክልተ ሳንቲም ካመበለት ተቀበልካ ከውን ቅዱስን ካዘብረበን ሓቴ ባርያ ከመባን ቁርባን ሐጽሓት መባን ቁርአን ተቀበጀ በጅሓት ያቲኹን بزمسن بزم عالم زم بزمسن سناي وقف ليو لومن كل ساعة زال عالم آمين እግዚአብሔር ጎሳያዩ ዘጎለኒ የብሌን አምልሙሻይ ወላኒ ናተረፉ ማይ መድሃኒ ንሱ ነሴዳ ምንት ስሙሉ በመንገዲ ጽቂ መድሃኒ በትረሃኑ ክሳኒ ጸናኒዩ ንስዓ ምሳይሃሞ ብርባድባድና ሞት እንዳኮከለንኩ ከአፉ አፈረኔ ንስዓ ከሚገጽ ጸላቴ ማዕዲ ትሰራለይ ንርሰይ ቤዘይቲ ተለኪዮ ጽወይ ጅብባሎ ባቂ ሳለ በምህረትን ኩሉ በኩሉ ዕድሜ ክስፋኒኔን አቤት እግዚአብሔር ካን የዘላለም ክነብሬ ሃሌሉያ ምስጋናና ንወል መንፈስ ቅዱስ ሎሚ ጉሻን የዘላለም ዓለም አሜን። ኦ ክርስቶስ አምላክና ናይ ባሕቂ
ويتان أبقانا نقل أمسر وغانا مرعض وركام مزبارك الله نتنا ونوين زلوت كايون زابر نخاز غروينكم مقبار حجون باروكو عنص آيون كل زعني ورنسنان سقانا منفسنا لكون أعبد منفس قدس مسانا كل موين دستان حبس الملا نسالنا ينقرن يوتن ملحنيسن نسلت حدياتن لبنا نفوسن مخر منفس قدس ونكون لمن كل سعان زل عالم بحق سرطون كغابور دم كان ستيون صون طعوم برغة يقول آمين تحزك يا بير أملاخنا بروخ يوم آمين والوحيد بيتنا مرحنا يسوس كرسوس بروخ يوم آمين مسنا نعين من سنتون منفس قدس بروخ يوم آمين تحزك يا بير أملاخنا بروخ يوم آمين وحيد بيتنا مرحنا يسوس كرسوس بروخ يوم آمين مسنا نعين من سنتون منفس قدس بروخ يوم العالم معرض الغرن ونسلس قدوس أبود منفس قدوس كبر مسكانا نقبال من كل سعان زل عالم أبوتاتين أحواتين منتاين من تزمس واتزل صليو እግዚአብሔር ዝለመንከ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕትኻ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ነበር አቦና ስምካ ይቀደስ ንስኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንዘብድና በደሎም ከምዝሓለና ሎም ዘለና ክሳና ሕደገልና ካብ ኳልሕነና እምበር ፈተና ይገትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ወዴና እግዚኣብሔር ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ኩልና ኸይድን ግልኽያኽምን ግልኽ ኣደ እግዚኣብሔር ጎይታ ሰራዊት ሰላም ለክለኹም سخيرا سبغتي كما تنكر ومتتقى ديالي مساعي وفتتي دسبر حتى حقنا نفتور يسوع كريستوس من دانا محل من الامين أبي قسيس بقدس طولت كذكرن እግዚአብሔር ንኽሕነትካ ይሓልዋ መስዋዕትኻን ቁርባንካን ብሙሉ ገጹ ይቀበለልካ ኦ ጎይታ ከተድሕነን ንስምር ሰለስተ ግዜ ጎይታ ናተን ንስምር ጎይታ نسمر وكويتا تكفر نسمر أنصاب أبززلنا يوب بفرات ديابيات ساتينا نقوم
حجم بزغد السؤال ديام قول زمان يوتنا قول سلام كحلونا زي كله እግዚአብሔር አምላክነ
قبرنا وشغل قبرنا نمسكنك لنا سرسوركنا تردخنا تحلقنا نبغاو سرزغربكنا تقبلكنا سرزعوكنا تطنعكنا سعادة سعادة وسرزبصحكنا نمسكنك لنا يسوع سكويو كما يمهرنا እግዚአብሔር ወይስሐል كامحرت كون دلنا نزقد السلزيان كل زمن وسنا نخاف فراب وصل سلام كل سمع بنا كل قناعات كل مكان حبهم كل زغل كل شيطان من خروف عصبات من لعب سلام وقيسا كبارح كابلو وجبخاونا رح كابريات قدوس وتازونا رح زطعنا زحشن أزلنا تران من كربيتين كل حي سلام كرنا سلطانها كان انصاغا مها كل فؤادنا قالها برنا فتنا يتدون حلو دغا ويتنا امرنا مدحنا يسوع كريستوس من تفضل سبل بزغورو محرتين قراتان سلام عالمه وزغنا منفس قدس مسكانا صنعات القدر كالم كل ساعه زال العالم حدش كلون زحاز እግዚአብሔር አቦን ጎይታና አምላክ መድኃኒና ኢየሱስ ክርስቶስ ልምናለውና ለዕሉ ሁሉ ዙማኔት ሓንቲ ቅድስት ቤተ ክርስቲያን ምእንትቶም አባን መስዋዕትን ቀዳሚያትን አስራትን ናይ ምዘገርታ ምስጋና ብዙሕን ውሑድን ሕቡእን ግሁድን ዝቐርቡ ክውና ለይዝውን ዘይብሎም ድሌቶም ብዝብያ ተቐበሉሎም ንኩሉ ጉብራት ስልጣን ዘለዎ እግዚአብሔር አምላክና እዩ
حجها خبياونات كاسنات من نمعسنا لنعمل كسبابنات كمنفساو تابوزر مرنايو نابزه بالسزن نابزه وعزن قذكاري نزه بالسزي باركو نزه وعزون قدسو نخلتي أموين أنصاهيو نزه بالسزي نزه قفاقهم اللوطو أبزه وعزة غير ويشكور دمكا يكون نغلاتنا ملحنا سنان سقانا منفسنا عروب الفوسن يكون أوكروسوس أملاقدان مسكولنا سباي أمور المسكانا كبير سقلتين نقربالنا نقربالنا رمزغن السماء وأبغان سقام عرم رمزغن منفس قدسان لو من كل سعادة العالم عالم بمسلسل السماعات سلسلة تنجر بركة المقابر عبد الرزق أحد الزنبيرنا لنا مون داروس كاقا فمزغنزو كما لوسيف إني كريم سنقبرن وقسانة عرفتن كبرن كابعبن ودن منفس قدسان بخيرهم يومما لو من كل ساعة نزل العالم عالم تزاز بوينا ورياديان بالبيسي وسلبو كيما وبكالو كناته وتلال هذا بيتو والعالم النوي سجدو لا الذي صلوت وقويت يسوع كريستوس نجابير أبكار محويد من حيث بزخنة مكرا مسألك كابانا حياتي ما سرتي زوتحكا ولسان زخون لك مزام زخون زخون أقل خوات وفيك منفس قدوس يحضر كارلو منفس قدوس تقبلوا نزحدكم لهم حياتهم يحدقوا لهم ينزحدكم لهم حياتهم يحدقوا لهم ينزبلك يوم حجون أبزا قدس بيت كريستيان كل جزينا يكن سبعا نسرحو نسوحان أقل تخاب عدم زي حيات كزسريو كل ما سرع مساق وطعن كأسرون وقويتان السخاء سلطان كهنتي بكايخا حجغا ومفكر سب كام محرد كان لمن ندلنا لنا من تزوم باروت كاسوتنا نسينا بوتاتين حواتين حتين من تايم تدوغم صوم قاقل قالي خاون أبكر من مسوي خارسهم أدنيهم نزلوا كلهم مؤمنات لمنا كالونا من قد محرد كاسرقلنا كل ما سرت حيات كل سألنا وقويتها فليتنا بدفرت كيفلتنا بسفتت تنقل كنا بغفاءة لبي بقبرخنا بمزرع ويكا فلتأت بمسعان تبدلنا كا نايسب دخام تفلت إخام ولوا مفكر سب قويتانا حيات ناصريلنا بارخنا قدسنا نتأكبرنا نقولهم هزو خفت حيوم نفسات أكبرتي كوائماتي كفل مريم قبر ميكائيل برهان مسكال سلمون قبر يسوس واقير قيسرو بيلناهم ولا أرقا ولا برهان ولا قبريل وقوى مريم ولا مريم ولا ميكائيل أسكال مريم أسكال مريم إليني ولا ميكائيل ولا برهان ولا سلاسي هيوان نقسط آجيه بسد مريم آستين جنات منكس سمايات عرفلنا فرحات سم كامل عنا قدوس فقادك بمفسا مصنعنا وروح ملحنا يسوس كريستوس نسخي خامو مسغانان كبرنا عخنا غربالنا سمع مزخون بها مسخا معرم حوي مزخون منفس قدسن لهم كل ساعة نزل ألم على እግዚአብሔር አክሊልን ልናገቦም የእግዚአብሔር ውሉን አዋልድም ኪኮኑ ጻሞም ድማ ተቀበል ምንቲ ደናግል ንለምናሉን እግዚአብሔር አስቢ ትዕግስቶም ክህቦም ምንቲ ጉሳት ሰባት ንለምናሉን በነጽሕና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምናሉን እግዚአብሔር ስናይ እልን ኃጢአትን መስተስራይ ካላይ ሙላድ ይዝረክብሉ ጥምቀት ክህቦምን በማኅተም ቅድስት ሥላሴ ካትሞምን ምእንቲ ንሙሰ ክርስቲያን ይልምናሉን እግዚአብሔር ኣብ መዋዕሉ ብዙ ሰላም ክህቦም ምእንቲ መፍቀሪ አምላክ መራህ ሃገርና ይልምናሉን እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ይልምናሉን
እግዚአብሔር ነሲወከ ዝጠሙን ዝህሾን ድልየቱ አቀሊሙ ካስብሉን ካሌሉን ምንቲ ኩላ ዓለም ንልምናሎና እግዚአብሔር በመንገዲ የማን ኪመርሆም ናማሃደሪዮም ከአ በሰላም ምንቲ ክመልሶም ምንቲ በባህርን በየብስን በአይርን ዝነገዱ ስባት ንልምናሎና እግዚአብሔር ንና የዕለቱ ሲሳዮም ኪስርዓሎም ምእንቲ ጥሙያትን ጹማትን ንልምናሎና እግዚአብሔር ፈጺሙ ኪርጋብኦም ምእንቲ ውስናትን ጉህያትን ንልምናሎና እግዚአብሔር ካማሰርቶም ምእንቲ ክፈትሆም ምእንቲ ውስራት ንልምናሎና እግዚአብሔር ናብ ሃገሮም ኪመልሶም ምእንቲ ሙሉካት ንልምናሎና እግዚአብሔር ትዕግስትን ቅንውትን ክህቦም ፍጹም ዋጋ ጣምኦም ክኸፍሎም ምእንቲ ዝተሰዱ ሰባት ንልምናሎና እግዚአብሔር ብቅልጡፍ ክፍውሶም ምህረቱን ጸጋኡን ክለክሎም ምእንቲ ህሙማትን ድውያትን ንልምናሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓስበ ካብ ቁጣኡ ናብ ምህረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበለሉ ኣቦታትና ኣዴታትና ኣሕዋትና ኣሓትና ንልምናሎና እግዚአብሔር ዝናብ ኣብ ዘድልዮ ቦታ ኬዝንም ምእንቲ ዝናብ ንልምናሎና እግዚአብሔር ንኣፍላክ ክሳወስኖምን ኣቕሞምን ኪመልእ ምእንቲ ማያተ ኣፍላክ ንልምናሎና እግዚአብሔር ምድሪ ዝራእቲ ጸድን ክህባ ምእንቲ ፍረ ምድሪ ነዞም በርከቱ ንልምን ዘሎና ዓይነ ልቡናን አብሪሁ በመንፈስ ሰላምን ፍቅርን ክጽምልናን ዝልምናዮ ምእንቲ ክስማዕና ናብ እግዚአብሔር አምላክና ቀሪና ንልምናሎና በአብ በመንፈስ ቅዱስ ንተንስለልና በጸጋው ከዓቢ ብስሙውን ክንመካህ ኣብ መሰረት ነቢያትን ሐዋርያትን ክንህነጽ ጸሎትና ሰምዑ ክቐበል ንእግዚአብሔር አምላክና ንልምኖ
كل جزية يأذيني وزلفني والعالم عالم آمين أبوي كسيز بقدس صلتك ذكرني المناك الله እግዚአብሔር መስዋዕት ሃይማኖት ማዛት አንከነት ካብዝቅ ያህሉ ናይተማ በሆነ ክርስቲያን ክርስቶስ ዘሎ መስዋዕት መልከተ ደገና ጣናሩ ዘካራትን ከም ተቀበለ ይቀበልልካ ይፍቲ أبوي كسيز بقدس صلتك ذكرني المناك الله እግዚአብሔር መስዋዕትኻ የምዕዝ ማዕዛት አንከነትካ ብጽድቅ ይሓሉ ናይቶም በኹል ቤተ ክርስቲያን ዘለው መስዋዕት መልከ ጸዲቅን አሮንን ዘካርያስን ከም ተቀበለ ይቀበል ተንሥኡ ለጸሎት ሰላም ለኩልክሙ ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያቶም ምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘፍቅሮን ብኽልተ ወገን ማህደር መንፈስ ቅዱስ ካብ ዝኾነት ቅድስት ድንግል ማርያም ወላዱ ዝኣምን ዘበለን ጳውሎስ ከም ዝበሎ ክሳዕ ሓድሽ ምጽኣት ጎይታ ፍሉይ ይኹን ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ 20 ክሳብ 42 ሕጂ ግና ክርስቶስ ካብ መውታት ተንሥአ በዚ ከዓ ናይቶም ዝሞቱ በኹሪ ትንሣኤ ኾነ ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ ከምቲ ኩላቶም ብኣዳም ዝሞቱ ኩላቶም ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም ግና ኸ ነፍሲ ወከፍ በብመስርዑ እዩ ቅድም ክርስቶስ ድሓር ከዓ ካልኣይ ምጽኣቱ እቶም ናይ ክርስቶስ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስትን እግዚአብሔር አቦ ኣወፈያ ሽዑ መወዳእታ ክኸውን እዩ ከመይ ንኩሎም ጸላቱ ኣብ ትሕቲ ኣጋሩ ክሳዕ ዝግርሮም ክነግስ ይግብኦ እዩ እቲ ክድምስስ ዘለዎ ናይ መወዳእታ ጸላኻ ሞት እዩ ከመይ ቅዱሳት መጽሓፍቲ ከም ዝበልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኡሉ እዩ ንኩሉ ኣግዚኡሉ እዩ ክብል ከሎ ግና ነቲ ከም ዝግብኦ ዝገበረ እግዚአብሔር ኣቦ ከም ዘይምልከት ጉህድ እዩ ከምኡ ምስ ተግዝኣሉ ግና ኣምላኽ ኩሉን ኣብ ኩሉን ምእንቱ ክኸውን ወልድ ንገዛእ ርእሱ ነቲ ኩሉ ዝግዝኣሉ ክግዛእ እዩ እንተዘይኮነስ እቶም ኣብ ክንዲ ምዉታት ዝጥመቑ ደኣ እንታይ እዩ ረብሖኦም ብሱሩ ምዉታት ዘይትንስኡ እንተኾይኖምሲ ስለምንታይ ደኣ ኣብ ክንዶም ዝጥመቑ
ስለምንታይ ከንሕና ኩሉ ግዜ ኣብ ኣፍ ድንገት ነብር ኣሎና? ይሕዋቴ ኣነ ኣብ ፀፅባሕ ሞት ዝጓንፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘሎኒ ትምካሕቲ ከም ዝኾነ ኣረጋግፀልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋ ዘለኹ ከም ባህሪ ሰብ እንተኾይኑ ደኣ እዩ ረብሓይ። እንታይ እዩ ደኣ ረብሓይ? ምዉታት ዘይትንሱ እንተኾይኖም ግና ከምቲ ዒራ ጽባሕ ክንመውት ኢና ንብላዕ ንስተ ዝብሉ ኣይኮነን። ኣይትታለሉ። ሕማቕ ዕርክነት ንጽቡቕ ልማድ የበላሽዎ እዩ። ቅንዕናን ምግባር ተበራበሩ፣ ሓጢኣት እውን ኣይትግበሩ። ገለ ኣባኻትኩም ንኣምላኽ ዘይፈልጥዎ ኣለዉ። ነዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ። ገለ ሰብ ግና ምዉታት ከመይ ኢሎም እዮም ዝትንስኡ? ከመይ ዝበለ ሰብነት እዩ ክህልዎም ዝብል ይህሉ ይኸውን። ኣታዓሻ እቲ ንስኻ እትዘርኦ ከይሞተ ንህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ። ኣምላኽ ግና ከም ዝደልዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳውን በይኑ እዩ እምበር ኩሉ ስጋ ሓደ ዓይነት ስጋ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ከዓ ኣሎ። ግናኸ ክብሪ እቲ ሰማያዊ በይኑ፣ ክብሪ እቲ ምድራውን በይኑ እዩ። ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ በይኑ እዩ። ብክብርስ ኮኸብን ካብ ኮኸብ ይበልፅ እዩ። ትንሣኤ ሙታን እውን ከምኡ እዩ። ብዘይብስብስ ይዝራእ፣ ብዘይብስብስ ከዓ ይትንስእ። First Corinthians chapter 15, verse 20 to 42. But Christ has indeed been raised from the dead, the first fruits of those who have fallen asleep. For since death came through a man, the resurrection of the dead came through a man, the resurrection of the dead come also through a man. For as in Adam all die, so in Christ all will be made alive, but in each of his own turn, Christ the first fruits, then when he comes, those who belong to him. Then the end will come when he hands over the kingdom to God the Father, after he has destroyed all dominion, authority, and power. For he must reign until he has put all his enemies under his feet. The last enemy to defeat is death, for he has put everything under his feet. And now when it says everything has been put under him, it is clear that this does not include God himself, who put everything under Christ. But when he has done this, then the Son himself would have made subject to him, who put everything under him, so God may be all in all. Now if there is no resurrection, what would those who are baptized for the dead? If the dead are not raised at all, why are people baptized for them? And as for us, why do we endanger ourselves every hour? I die every day. I mean that. Brothers, just as surely as I glory over you in Christ Jesus our Lord, if I fought wild beasts for merely human reasons, what have I gained? If the dead are not raised, let us eat and drink, for tomorrow we died. Don't be misled. Bad company corrupts good character. Come back to your senses as you ought and stop sinning, for there are some who are ignorant of God. I say this to your shame. But someone may ask, how are the dead raised? With that kind of body will they come? How foolish. What you sow does not come to life unless it dies. When you sow, you do not plant a body that will be, but just a seed, perhaps a wheat or something else. But God give it a body as he is determined, and to each kind of seed he gives it his own body. All flesh is not the same. Men have one kind of flesh, animals have another, birds another, and fish another. There are also heavenly bodies and there are earthly bodies. But the splendor of heaven bodies is one kind. The splendor of the earthly bodies is another. The sun has one kind of splendor, the moon another, and the stars another. And the stars differ from stars in splendor. So will it be the resurrection of the dead. The body is sown as perishable. It is raised imperishable.
نأب برخات ناول فقري نفس قدس عبتي أبصراحة قدس على هواراتكم زوردة علينا بقول خلقاتكم العصفن درون كون يورد قدوس حواريا باولوس سنا يملي راسيل يا زسايك أبريل تنسوا لصلوت انزيو تسالنا لكلكم او املاك زلعالم قدامين دحراين مجمرتان وموداتان زي بالكاب طبك عبي بسرها حيات مخرافلات بحيث خالص مصنوع أكل تنبر بذا سعاد يامسانا وطلق منك لنا قسكارينا أماغنا ونسانا نبر لبنا أنت سبنتنا قدس كفقات كوتنا فقارنا زقورنا يحاتياتنا حرقلنا وقويتان مسواتنا بابو قلوان منفسه وقلتاننا بخاق من نقرق برنا مسكانا أبدن قرنلو بزي أبدن قرنلو أقدس عداش كاي عرق بحارو دقاء قويتانا يسوس كرسوس منفس قدسنا آمين نقويتنا أملاخنا مدهنينا يسوس كرسوس حواريون أقلقاليون بيتروس نقرق على زيو بركة مسكولنا حزب كريستيان يخون قداميتي ملختي بيتروس مئراف سرسة كتري أسرتها مستكسافة آمين نقويتنا كريستوس بلبخون قدس وأنبر بزعبا تعبقاتهم زلا تسفى مخنياتها نزيحاتكم زبلس بلاش نمهاب كل ساعة تلالخون كونو قناخة بعقلين بفراتين دا يخون فقال أملاح كمزين تدليوس كاب إكينا قبركم سي سناي أنا قبركم حسار مكرا ختساقوه يشكم يومو اتهم نتي بكريستوس خون سناي أخايراكم زي تصرفو بتيز هاميوكم منتي خافرو سناي هلينا يحلوكم كريستوس دما نباملاخ منتي كقربنا يلو نسوتي تصادق سلتهم أمتسي حنسا سلحاتيات موتا بسقا موتا بمنفاس قناح يعكونا بأو خيلو دما نتهم عبيت مع سرتي زنبرو منافستي سبخلوم تهجستي أملاخ بمعلتات نوهم تتبيت تا مركب كتسرح كلا بأهيدات مالج شمونت نفسي بمعزل حنالا نتهم قدم زي عمنو سبخلوم اتي ماي دما هجي بتنسالو مالت انكات يدهنكم مالو ازي خاها بتنسا يسوس كريستوس لما نوصنا هلينا أملاخ يومبر مهزاب لسحاسك أيقونا نسونا بسماء أرقوا بيوان أملاخ ألو نئو ملاختي سلطاناتين حيلتاتين يجزوا ألو First Peter chapter 3, verse 15 to the end. But set apart the Messiah as Lord in your hearts and always be ready to give a defense to anyone who asks you for a reason for the hope that is in you. However, do this with gentleness and respect, keeping your conscience clear, so that when you are accused, those who denounce your Christian life will be put to shame. For it's better to suffer for doing good, if that should be God's will, than doing evil. For Christ also suffered for sins once for all, the righteous for the righteous, that he might bring to God after being put to death in the flesh's world. In that state he also went to the proclamation to set the spirits in prison who in the past were disobeyed, while an ark was being prepared.
in it a few, that is, 8 people, were saved through water. Baptism, which corresponds to this, now saves you, not the removal of the flesh, but the pledge of a good conscience toward God. Throughout the resurrection of Jesus Christ, that he has gone into the heavens, he has God on his right hand with the angels, authorities, and powers to subject to him. مقدم كن كيد أسعصران كن سعى كل جزين عذاتهم كن مسل بفقران كن سألنا بسنة عملوا عبد الغامم كفلك هلونا سأقا بنا من تعود مسرة كايا قدس بيت كريستيان حلوا نعم بس بصنع يمان كاترغل كايا نزاترغل وينزياب زحيا بقويتانا يزوز كرسوس مسعود اللوكا كبرين بسمن فاس كرس المسكانا صنعات اللهم كرس عن زل عالم عالم مسارات حق خابزون نتحات حواليات سرخ بزينا قبرين حواليات برختهم مسكولنات وكريستيان هم نسل نفسات أقول سواء ماتي والعالم عالم آمين قبر حواليات معراف كلتين كافقد عسران كلتين كسار سلاسان شديشتين أتم سب إسرائيل نتغالزي سمعوا كم دبعلهاتكم تفلطوا يسوس نازراوي بيت أملاخ بو أما أكلكم زقبروا حيلن تعمراتن تأمرتن أملاخ زمسكروا له سبعين بري نزي خمتي مدوم مخري أملاخ زل عالماو فلطتون توفي يسوس بإيدتهم حق زي باللهم سألكمون قتلكمون موت حيز غضن عسل ذيك علىها أملاخ كم مع مأسر موت فتحوا أتنسو داويت ون بزعبو خمزيبل እግዚአብሔር ኩሉ ሰዓብ ቀድመይ ርእዮ ንሱ ብየማናይ ስለዘለኻ ኣይክናወፅን እየ ልበይ ተሓጐሰ ልሳነይ ከዓ እልል በለት ስጋይ ብተስፋ ክትነብር እያ ምኽንያቱ ንነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ካብ መቓብር ክብስብስ ኣይትገድፎን ኢኻ ንስኻ መገዲ ህይወት ኣፍለጥካኒ مساي بمهلاو كادما حاغوس كتطغبني إخا أتم أحواتنا اترس بوتات زخونة داويد كم زموتن كم زتقبرن مقابرها سعلومي أما أخلنا كم زرلو أرقاقيت نقركم الله مباركس نسو نبي سلزخونة أملاح حالة كافر خرسو أبزفانو كرمت بمحلا خمز محالو يفلت نبره نسو أرسيول كم زي ترف سقوها مبسباس كم زي تري
ኣቐዲሙ ፈሊጡኻ ብዛዕባ ትንሣኤ ክርስቶስ ተዛረበ ኣምላኽ ነዚ ኢየሱስ እዚ ኣተንስይዎ እዩ ንሕና ኩላትና ኸዓ ናይዚ ነገር እዚ መሰኻኽር ኢና ሕጂ ድማ ኣብ የማን ኣምላኽ ብኽብሪ ምስ ተቐመጠ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጐይታ ንጐይታይ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ እምበር ንሱስ ናብ ሰማይ ዓረገን እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ ንዕኡ ጐይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ናይ እግዚኣብሔር ቃል መለይ ዓበየ ተለዓለ ድማ ቅድስት ኣብ ዝኾነት ሓንቲ ቤተ ክርስቲያን በዚሑ ተወሰኸ ጐይታና ኢየሱስ ክርስቶስ ዝኣምኑ በዚሑ ክብርን ምስጋናን ንዑን ዘለዓለም ይኹን ቅዱስ ቅዱስ አንተ አምላክ አባዜ ኩሉ ቅዱስ ቅዱስ አንተ ቅዱስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቡነ አብርሃም ተቀበልካ ኩኒሳ ወዱ በጃኹም በጋዳይ አዘውረድካሉ ኦ ጐይታ ቆም መስዋዕትናት ማዛጣና ተቀበላ ኩሉ ድማ ብሳልኻ ምሕረትካን ካብ ላዕሊ ላኸልና ካብ ኩሉ ጽጊዕ ጨና ኃጢአትና ንስሓንኩም ከም ግበረና ኦ መፍቀር ሰብ ኣብ ቅድሚ ናይ ጽናኻ ምስጋና ከነገልግል በብዓል ኣክበረና ብኩሉ ዘመን ሕይወትና ብሓቂ ምልጽና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ሰላም ለኩልክም ኦ ጐይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና ምንቲ ናሃዋርያት ጉባኤ ዘይኮነት ሰላም ሓንቲ ቤተ ክርስቲያን ብእግዚአብሔርን ቅንዓት ዘይኮነ ጸለዩ ኦ ጐይታ ኦ ጐይታ ነፍሲ ኣቡነ አንጦንዮስ ሃርፍ ኣብ መንግሥተ ሰማይ ድማ ምስ ጻድቃን ኣሕድሮም ሓላው ከም ዘይብለና ዋቂዕ ኮይኖምን ምንጣል ተኹላ ዲያብሎስን ከይበታትነና ኸባና ተፈሊማ ናፍቃን ድማ ከይሳልቑና ኣብ ኩሉ ርኅርኅን ሓላውን ኣብ መንበሩ ኣንበላልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእነ በሰላም ወይሲም ለነይቱ ኖላዊ ሄደዋ ካቤ ዲበ መንበሩ አሜን ክጋባሾም እግዚኦ ተሳለም ማሕበርና ዘክርሞ ባርኮምን ቅድስትን ብፅትን ዝኾነት ብዘይምስል ሓሊ ብዘይምቁራፅን ፍቓድካ ገብሩ ጸጋ ዓድሎም ብቕነት ሃይማኖት ዘዕርፉ ቦታትና ኣዴታትናን ኣሕዋትናን ሓትናን ዘክሮ ቤት ጸሎትን ቤት ምጽናን ቤት በረኸትን ድማ ግበሮም ኦ ጐይታ ንዓና ንኣገልግልትካን ብድሕሪና ንዝመጽእ ትውልድን ጸጋ ክሳዕ መወዳእታ ዓለሙን መውዕልሃ አሜን ምንቲ ማበና ሃለዋ ኩላና ጸልዩ አሜን ኦ ጐይታ ይቅርብልና ኦ ጐይታ ኣምላኸይ ተንስእ መጸላትካ ይበተኑ ቅዱስን ብርኹን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፊ ናይላባትን ትልፊት ኣይላባትን ምርቓት ኹን በሓል ወድኻ ምስጋን ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎሚ ቅዱሳን ዘለዓለም ዓለም ድሕነትን ንምነልኪ ክብሪ ዝተመላኺ ቅድስቲ ኩሉ ግዜ ድግሎ ላይታ ኣምላክ ኣደ ክርስቶስ ደስ ይበልኪ ሓገልና ጸሎትና ናብ ላዕልና ፍቕሮ ንዓረገልና አሜን ክርስቶስ ኣምላክና ዝወረድክልና ደስ ይበልኪ ደስ ይበልኪ ገበልና ሓገርና ክሓገልና ኣብ ጐይታና ለምንልና አሜን ወለድን ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ደስ ይበልኪ ሰንትልምኒ ሓጢአትና
ቅድስት ድንግል ማርያም ዘጽዮን ለመኮታ ይቅረብለና ቅዱስ እግዚአብሔር ቅዱስ ኃያል ቅዱስ ዘሳዜሞ አብዮና ዘተጠበቀ አብጽሕት መስቀል ተሰቅለ ወጎታ ይቅረብለና ቅዱስ እግዚአብሔር ቅዱስ ኃያል ቅዱስ ያዜሞ አብሳሳይ ሞታን አመሳልስት ምስለ
ዘበሰማያት አቡነ ዘበሰማያት ይትባረክ ሰለሱት እግዚአብሔር አብ ወአብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባእኻና ምን ካብ ማእሰር ፈቲሕኻ ብእምነት ገለልካና ኩሉ ሳዕ ካብ ባረቱ ዘይራቕ ምሳዓቶም ዝነብር ነታ ብምፍራህን ብምርዓድን እትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮ ዘድልየና ፈሊጡ ብፍቓዱ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእኽቲ ምስጋና ማለት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸን ኣለና ባኻ ድማ ክንጸኒዕ ብእምነት ዘይቋርጽ ቃል ሃበና ኦ ጎይታ ንሕና ወረትካ ነመስግነካ ኣለና ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንጋሳት እግሪ ለምጻማት መንጽሂ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም ንሞት ዘለፎን ጸልማት ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ንኹሉ ሳዕ ኣብ ልዕሊ ቅዱሳን ዘብርህ ፀሓይ እዩ መድፍታው ንኹሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኹሉ ተገለጽካ ነፍሲ ዝመለስካያ ንስኻ ኢኻ ንኹሉ ድማ በብዘድልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ ዝህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምንቲ ዝድሕና ባረትካ ንውድሰካ ኣሎና بوخا مع سرتمتن سرقبركانا كسر مرحات قونتم باغاز عملو كنعلنا ذهب كان سخاخا نقول لحيد سلام منفس مرقطاب كانا زي فتاك فتح لما أمسا بخاف قبركانا أما أخذنا خنقاد معركانا أو قويتا نظم للمقاسم عيوم أو قويتا إزم إن المنكونا نكسر سابد يختصاب للسلام العود هابنا كانت ثلاث حلو ذي قالوا صليت هابنا أو زرعنا مسمعان وبدتا سنانا ذات ما كاتبل بحاتيات رسولت كان سرن عايش على بنفعات من سبيت ما سرت ذلو أدحين أو بيتنا عملنا برخ من قسنات كإيمان نقولنا سنعونا اسم لك اجيو أملاك منقس آمين بجدان قالوا سلسبا قالوا بأمان يرسموا بمريم ولادتي لمننا محل أملاك محلنا يقرب على أملاك ربلنا مسواتنا صلتنا عطعنا كل تقبلنا نعخان خبرين قدسنا عهد مهجس كامر أي برلنا أبدا عمتنا بارخلنا قدسلنا مساقا تتسان بساط عدلنا كاموت قبري نابيا قبري كابقبر حاتيات ناب قبر سركي إن الساقا قبرلون إن السادون تنساهي قبرلنا كمزا أبدا درابي بيتكا تاكيبنا زلنا أملاقنا قصرنا هي قدلي أبدا سماوتين زل على موتين بيتكا لما كفلك هلونا نسخ حقزنا
بتسخات ركبول مجد خن مالا دسلم حيل هبنا إذا تسازي أملاكنا عين لبنا نازبر هالو مجد نازبان عدو مودا خانا تصبقلو أملا على درما فسم سلامنا كايمو سلام كازم وجلو قبلنا آمين. نفسات عبرتي قواي ماتيك قبل مريم قبل ميكائيل برهان مسكال سولومون قبل يسوس ركبام جورجس روبيل ناهوم ولا أرجعون تولد برهان ولا جبريل ركبا مريم ولا مريم ولا تميكال أسكال مريم إلني ولا تميكال ولا تبرهان ولا تسلاسي وان رسالة باسل مريم أسير نشكلهم سماعات إيرتران إن صارت هبلنا كلهم أبحثن ذلول ما أملاكنا مثلنا غابا غايمو إسراء أسعنا عنا كم تنهاري أزمهار كايوم أسمعت نبرا بنا سمكاي كدس سمسرات الطافات كامترا سماء كم تمام مدريخون علة جيرانا لما هبنا عننا نزولنا بدلهم لحقنا لهم بدلنا سنا هلقلنا وقوعدنا بلا فتنا يتتون مجلسين حايدين كبر الزلالنا كاي مامين وعدنا سمع يوم لا يقبل شكرين من الأخرات سلام لك له فإننا قد نقل خيب سلاحون نقل خيب أليك عليك إذا سلاك سلام لك له السيخة من سبرتي خيب فرماتهم كن رغيب ومن سيكا يا بيان صاحي وقصد جسيبري حتى عدنا حلقنا نخطو الغير سلسوس من تعمل حزة من النعمين زريا زلو عنتم من سمع زلو إذا كنت ساتي زركانا نابو كما تاتهم قلب رجلون جيدكا كنسان عن كنزر صلاة قدسان وقعات ودهنا بإن تونجيل قدوس أبن سليل لمن جزيك ذكرون ذكرنا زورنا ذكرون جاكر أملاكنا بمات زور من عرفهم نزحموا وين بوطفاوية ونكونا هيوات نكونا تصفى نكونا ملحنيت نكونا مثل سخاص رزقونك نعفى مسكانك سعريا من قربال ننزل عالم عالم ذاتي إلا تتقبل እግዚአብሔር نتفساه ونتاسي باتي أو እግዚኦ أرهنسو
ዛቲ ዕለት እንተ ገብረ እግዚአብሔር ንትፈሳህ ወነታሰይ ባቲ ኦ እግዚኦ አርንሶ ወነታሰይ ባቲ ኦ እግዚኦ አርንሶ ናብ ቅድስት ቤተ ክርስቲያን እታውና ቁልሳ በብጊዜም በብሰዓት ብምፍራም በመንቀጥቃጥ ንዘገልግልዎን መዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ወእግዚአብሔር አምላክና መድሕና መከርተን ቅዱሳን ደቀ መዛሙርትኻ ንንፅሓን ሃዋርያትካ ክሳዕ ወሰን ዓለም ሰደድካ ምስኻ ናይ መንግስትኻ ወንጌል ክብሩን ክሰብኩን ዓብይ ተስፋ ዘሎ ኩሉ ደውያን ኩሉ ሕማምን ቀውዕን ካብ ዓለም ኣቐዲሙ ዝነበረኹም ምስልካን ዝለኣካዮ ምስኻ ቃዕጂኻ ጎይተና ኣምላኽናን ብርሃን ካን ጽድቅኻን ላኸልና ናይ ልብናን ናሕልና መድኃኒት ኣድሃልና ቃል ቅዱስ ወንጌል ካብ ጥውዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኩን ኣብ ክንዲ ሓደ 30 60 ሚእቲ ሰናይ ፍረ ኣብ ሂወትና ክፈርባርኸልና ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ዋህድ ጎይታናን መድኃኒናን ኢየሱስ ክርስቶስ እውን ብሩኽ እዩ። ንወል አመስግንዎ መንፈስ ቅዱስ እውን ብሩኽ እዩ። ንመንፈስ ቅዱስ አመስግንዎ ሃሌሉያ
ኤለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮለከሙ እግዚአብሔር አምላኽ ነመስግነካሎና ወጎይታ አምላኽ ከምቲ ንስኻ ንሞት ሽዕርካ ዝተንሳኻዮ ንሕናኻ ከምኡ ግብርና በያጉሎ ክንትስደግፈና ነብሳት ኣግብርቲ ዋይማቲከ ፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ወኳ ጊዮርጊስ ሮቤል ናሆም ወልደ አረጋዊ ተወልደ ብርሃን ወልደ ገብርኤል ወኳ ማርያም ወልደ ማርያም ወለተ ሚካኤል አስካለ ማርያም እሌኒ ወለተ ሚካኤል ወለተ ብርሃን ወለተ ስላሴየ ሔዋን ንግሥተ ዜባ ጸደ ማርያም አስቴር ገነት መንግሥተ ሰማይ ያሕልፈልና ንዝሓዘኑ ብመንፈስካ ጸናንዓልና ሽምካ ንጽውዕ ብቕዓት ግብረና ሰማያት የነበረ ኣቦና ስምካ ይቀድስ ንስኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎም ሃበልና ናበደልና በደሎ ፍታሕና ሎም ደላ ሰናሕ ደገልና ካብ ቁርባልና ናፈርተና የግበና መንግሥቲ ሓይሊ ክብርን ንዘለዓለሙ ናትያዩ አሜን። ወጌናት ድንግል ማርያም ቅዱስ ገብርኤል መልአክ ሰላምታ ሰላም ንለክልኹ ብሕና ክልግልኽን ሽቃኹም ስጋኹን ገሊኽን ኣደ እግዚአብሔር ዘላዊ ሰላም ንለክልኹ ንስኻ ንስብርትኺ ረስኹም ረማተሞ ረስኹም ተጋዝ ጋየን ዛኺ ወፍሲ ደስ በልኪ ጤጥና ኃጢአትና ማሕደርና ናፍትወት ኢየሱስ ክርስቶስ ምንታና ምሕረት ለመለልና አሜን። ወንጌለ መንግሥቶ ወጽድቆ ዘወፈየኒ ወወፈይኩከ መንግሥተ ሰማያት ቀሪባያሞ መኑ ጀነሱን እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋና ንዑ ይኹን። ኣሜን። ወጎይታ እግዚአብሔር አምላኽ ነመስግነካሎና ወጎይታ አምላኽ ከምቲ ንስኻ ንሞት ሽዕርካ ዝተንሳኻዮ ንሕናኻ ከምኡ ግብርና በያጉሎ ክንትስደግፈና ነብሳት ኣግብርቲ ዋይማቲከ ፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ወኳ ጊዮርጊስ ሮቤል ናሆም ወልደ አረጋዊ ተወልደ ብርሃን ወልደ ገብርኤል ወኳ ማርያም ወልደ ማርያም ወለተ ሚካኤል አስካለ ማርያም ወለተ ስላሴየ ሔዋን ንግሥተ ዜባ ጸደ ማርያም አስቴር ገነት መንግሥተ ሰማይ ያሕልፈልና ንዝሓዘኑ ብመንፈስካ ጸናንዓልና ሽምካ ንጽውዕ ብቕዓት ግብረና ሰማያት የነበረ ኣቦና ስምካ ይቀድስ ንስኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎማ ሃበልና ናበደልና በደሎ ፍታሕና ሎም ደላ ሰናሕ ደገልና ካብ ቁርባን ዋይና ናፈርተና የግበና መንግሥቲ
ወንጌል ዮሐንስ ምዕራፍ 10 ቁጥሪ 19 ክሳብ ፍጻሜ። በታ ቀዳመይቲ መዓልቲ ሰሙን ምድሪ ምስ መሰየ እቶም ደቀ መዛሙርቲ ነቶም ዓይኑ ስለ ዝፈርህዎም ማዕፁ ተሸጊሩ ነበረ እሞ ኢየሱስ ኣብታ ተኣኪቦም ልዋ ዘለዉ መጺኡ ኣብ ማእኸሎም ደው ኢሉ ሰላም ንዓኻትኩም ይኹን በሎም። እዚ ምስ በሎም ከዓ ኣእዳውን ጎኑን ኣርኣዮም። እቶም ደቀ መዛሙርቱ ንጎይታ ምስ ረኣይዎ ተሓጐሱ። ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእኸኩም ኣለኹ በሎም። እዚ ኢሉ እፍ በለሎም መንፈስ ቅዱስ ተቐበሉ። ሓጢኣቶም ንዝሓደኩምሎም ይሕደገሎም ንዝሓዝኩምሎም ከዓ ይተሓዘሎም እዩ በሎም። እቲ ዲዲሞስ ዝበሃል ቶማስ ሓደ ካብቶም 12 ግና ኢየሱስ ክመጽእ ከሎም ሳታቶም ኣይነበረን። እቶም ካልኦት ደቀ መዛሙርቲ ከዓ ንጎይታ ርኢናዮ በልዎ። ንሱ ግና ኣሰር እቲ ሽንካር ኣብ ኢዱ እንተዘይረአኹ ኣጻብዒ ድማ ኣብቲ እተሸንከሮ እንተዘየእተኹ ኣብ ጎኑ እውን ኢደይ እንተዘየእተኹስ ኣይኣምንን እየ በሎም። ድሕሪ 8 መዓልቲ ከዓ እቶም ደቀ መዛሙርቲ ከም ብሓድሽ ኣብ ውሽጢ ነበሩ። ቶማስ እውን ምሳታቶም ነበረ። ማዓፁ ተሸጊሩ ከሎ ኢየሱስ መፀ። ኣብ ማእኸሎም ደው ኢሉ እውን ሰላም ንዓኻትኩም ይኹን በሎም። ድሓር ከዓ ንቶማስ ኣጻብዕኻ ናብ ዘምፅእ ንእዳወይ እውን ረአ፣ ኢድካ ከዓ ናብ ዝኣምፅእ እሞ ናብ ጎነይ ኣእትዋ፣ ኣማን እምበር ዘይኣማኒ ኣይትኹን በሎ። ቶማስ መሊሱ ጐይታይን ኣምላኸይን በሎ። ኢየሱስ ከዓ ሳላ ዝረኣኻኒ ኢኻ ዝኣመንካ እቶም ከይረኣዩ ዝኣምኑ ግና ብፁዓን እዮም በሎ። ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ። ግናኸ ኢየሱስ ንሱ ክርስቶስ ወዲ ኣምላኽ ምዃኑ ምእንቲ ክትኣምኑ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ እተጻሕፈ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቀዳሚሁ ስብሐት አሐዱ ወኢላሁ ቃለ ሕያው ቃል ማሕየዊ ቃል እግዚአብሔር ዘእንስአ ወስረሁኒ ማሰነ እግዚአብሔር አምላክና ዘይትመርፀን ቃልካ ንሓደ ወድኻ ተበበጊዕና ወኻ መለስ ናብ ዓለም ሰደድካዮ ኦ መምህርና ናብ ዝነብር ቁርባን ኣብ ንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣሎና። ብምሕረትካ እምበር ብፅድቂ ናብ ስራሕና ንምርካሕ ኣይኮናን። ኦ ነዛባይና ዝፈታሃያ ኦ መፍቀድ ሰብ ደጊና ካብ ረቓ ልምን እንደልና ኣለና። ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንደምን ንዓና ንኣገልገልትኻ ንኹሉ ዝባኑ ፈራርድ ኣይኮነና ንምድሓና ንመደምሰስ በደልናን ብንዘላልነት ሰማሕራዮ መሰስሪ ተዳለወ ይኹን። ኦ አብን ወልድን መንፈስ ቅዱስን ቅዱስን ክብር ምስጋና ይሁን ቅዱሳን ዘለዓለም ዓለም። ምስለ መንፈስ
ዘልናለና ጎይታኻ ወሰን ክሳዕ ወሰን ዓለም ዘላና ሃዋርያት ሓንቲ ጉባኤ ዝኾነት ሰላም ቅድስት ቤተ ክርስቲያን ዘክር ንኩሉ ህዝብን ንኩሉ ምእመናንን ባርክ ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ሪያላይዞ ተሳለን ሰላም ለኩልክሙ ጎይታ እግዚአብሔር ነፍስ አቦና አንጦኒዮስ ዓርፈ መንግስት ሰማያት ድማ ምጻድቃን ሕድሮ ሓለው ከምዘይብለና በጊዕ ከይንኸውን ምንጣብ ተኽላል የምሉስ ከይበታትነና ኻባና ዝተፈልየ መናፍቃን ድማ ከይሳልቁና ኩንዱ ሩሩሕ ሓላዊ ኣመን በሩ አንብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንትየሁ ኖላውየ ዲበ መንበሩ ዘሃገር አባይ ኤርትራ ወሊበርስ ሀገር አበዊነ ብፁዓት ጳጳሳቲነ አባ መካርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ተሳለነ ዘመንፈስ እግዚአብሔር አቦ ጎይታናን መድኃናን ኢየሱስ ክርስቶስ ልምናለና መቀርሰ ካብርራ ካል ምን እንደልና አሎና ኦ ጎይታን ማሕበርና ዘክርሞ ባርኮም
ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ በውስቴታ ማህበርነ ባርክ በሰላም ብዘይ ምቁራፅን ብዘይ ምክልኻልን ቅድስትን ንእተን ፍቃድካ ክገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ንዓና ንዋረትካ ንኻባና ንድሓር ንዝመፁ ንዘለኣለም ሰናይ መዋዕል ሃብ ወኣምላኸይ ተንስእ እሞ ጸላትካ ይበተኑ ቅዱስን ብሩኽን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቡ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ኾኑ ብሓደ ወድኻ ምስኡ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ንበለ ኩልነ በጥበበ እግዚአብሔር ጸሎተ ሃይማኖት አሜን ባዱ አምላክ እግዚአብሔር አብ ሐሴኩሎ የባሬ ሰማያት ወምድር ዘያስተርኢ ወዘያስተርኢ ኩሉ ብዝሓዘ ሰማይ ምድርን ዝረአን ዘይረአን ብዝፈጠረን ብሓደ እግዚአብሔር ኣብ ንኣምን ብሓደ ጎይታ ኢየሱስ ክርስቶስ ዓለም የተፈጠረ ወላብ ዋሕድ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደን በፍጡር ዘይኮነን ብመለኮቱ ምሳብ ማዕረ ዝኾነን ኩሉ ብኡ ዝተፈጥረ ብዘይከኡ ድና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ዝተፈጥረልዎን ምእንታና ምእንቲ ሰብ ምእንቲ ድሕነትናን ካብ ሰማያት ወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ብዘመን ቀዳማዊ ጲላጦስ ምእንታና ተሰቐለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈሊተንሰ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ሓድሽ ንሕያዋንን ንሙታንን ፈርድ ንምብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ንመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ዝኾነ نامن حاجات حاتيات بحانتي تمرت نامن تنسى متازن زال والمزمت هيوة تسفان جبرامي ونسيفو تنسى متان ويوة زي ماتم ولا ዘይኮነ ግና ኣይቕረብ ንሰይጣንን ሰራዊትን ብተላሉ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብ ዘለዎን ኣይቕረብ ኢደይ ካብ ስጋው ርስሓት ከም ዘንጻህኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይንን ሓጢኣትኩም ብቐቢ ንጽህናኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይካን ካሳቀረ ወይ ሳቀን ዘተዛረበን ወይ ካልፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ክንክትኦን ኣብ ልዕሉ ክንዝሽቃላለን ይርዳእ ኣብ ክንዲ በረገት መድገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ግርሃነ መሳት ክበል እዩ ጎይታይን ኣምላኸይን ገባር ስርዓትን ዋብ ሰላምን ፍቕርን ክውዕልናን ቅድምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመርኻ ቅዱሳን ኣገልገልትካ ጽንበር እውን ክፈለኒ ካብ ሰማይ ዝወረድካ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ ይመናዕኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስእ
ምስለ መንፈስ ዘለሃኮ ለሰብ እንበለ ሙስና ዘለዓለም ዓብዪ እግዚአብሔር ንሰብ ዘይጥፍኣት በጠርቀ ቀደም ቀና ሰይጣን ናብ ዓለም ዝኣተወ ሞት ብምፅሃያ ወድኻ ጎይታናን መድሓናን ኢየሱስ ክርስቶስ ዘጥፋእካ ካብ ሰማያት ተረኽበ ንኩላ ምድሪ ሰላም ካናማን መላእኻያ ናይ ሰማያት ሰራዊት ኣብ ምድሪ ኣብ ሰማይ ምስጋና ይኹን ኣብ ምድሪ እውን ሰላምን ንሰብ ፍቅርን ሰላምን ይኹን እናበልዋ ዘመስግኑኻ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታም ልብኹላትና ስምረት ካምላ ካብ ኩሉ ርክሰትን ዕዳንን አንጻና ካብ ኩሉ ቅንን ቅናትን ካብ ኩሉ ዕሱም ምግባርን ሞት ካብ እተንፅም ዝቃርቀውን አንጻሃና ንሁልናዊን በመንፈሳዊ ምስዓም ንሓደና ክንስዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በቤናቲክሙ በአምሃ ቅድሳት ክርስቶስ አምላክነ ይረስየነ ልልዋነ መንዛማይ በቤና የቅረበሉና መምስወራ ብትና ነየቅረታ ሰላምታ ንለዋወጥ ወንትመጦ እንበለኩነኔ እምሃብቶ ከቅድስ እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳውን መዘይብላ ሰማያዊት እያ ጎይታና በኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስን ነፍሱ አረፈን ምስ ብፁዓን ጳጳሳትና በመቃርዮስን አባ ሽኖዳ ምስል ኩሎም ህዝበ ክርስቲያን ሃገርና ኤርትራ ብሰላም ረድኤትን ይሓልወልና ምስለ ነፍሳታ ጉዲፋ መትከ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ጽዋ ጊዮርጊስ ሮቤል ናሆም ወልደ አረጋዊ ተወልደ ብርሃን ወልደ ገብርኤል ቆ ማርያም ወልደ ተሚካኤል አስካለ ማርያም እለኒ
ወለተ ሚካኤል ወለተ ብርሃን ወለተ ስላሴ ሔዋን ግሳጼ አጸደ ማርያም አስቴር ኩሎም ሰማዕታት ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ እግዚአብሔር ቅድመ ዓለም ክሳተ ዓለምን እግዚአብሔር ብሰለስነትሎ እግዚአብሔር ብመለኮትሎ እግዚአብሔር መንግስትሎ ቅድመ ወጋታን ጽባሕን ቅድመ አትለይት መላእክቱን ከይተፈጥሩ እግዚአብሔር መንግስትሎ ሰማያት ከይተረበ ምድሩን ከይተራእየ ሐመልማላት ከይበሉ እግዚአብሔር መንግስትሎ ቅድመ ፀሐይን ወርሕን ከዋክብትን ቅድመ ምላስ ብርሃናትን እግዚአብሔር መንግስትሎ ቅድመ ዝንቀሳቀስ እንስሳን ቅድመ ዝነፍር አዕዋፍን እግዚአብሔር መንግስትሎ ቅድመ አራዊት ባህርን እግዚአብሔር መንግስትሎ አዳም በራእያን በአምሳሉን ከይፈጠረን ትእዛዙን ከይፈረሰን እግዚአብሔር መንግስትሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ወቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲም ለነ ሂየንቲሁ ኖላዊ ወአካቢ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሽኖዳ እንዘ ያግቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማይ ስሉስ ቅዱስ አብ ወልድ መንፈስ ቅዱስ ወራን ክርስቲያን ዝኾነ ህዝቢ ኸበር ከሰማያን ምድራውያን ባርኽ ጸጋ መንፈስ ቅዱስ ናበናላ
ናይ ቅዱስ ቤተክርስቲያን ካብ ደቂታት ምሕረትን ብሃይማኖትን ከም ዝርሓቦ ግበረልና እምነት ቅዱስ ስላሴ ክሳብ መፈጸምታ ዝፋት ፈጽመልና ኦ ጎይታ ኢየሱስ ንዝሓመሙ ህዝቢ ካብ ዝሓየሞ ፈውሶም መገሻን ዝኸዱ ኣቦታትናን ኣሕዋትናን ብቕኑዕ መንገዲ ብርሓይሞም ብሰላም ጥዕናን እናቦትኦም መለስ ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ መለስ ኩሉ ሳብ ቅዱስ ቤተክርስቲያን ካን ዝርከቡ ሊቃውንቲ ቤተክርስቲያን ሰላም ሃብ ኣምላኽና ነፍሲ ወከፍ በብስሞ ኣብ ቅድሚ ሓያላት ዝኾኑ ሰላም ኣብ ዝሓሎም ብቕኑዕ ሃይማኖት ኮይኖም ዝሞቱን ዝዕረፉን ነፍሳት ኣቦታትናን ኣሕዋትናን ሓታና ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን መብራት መጋረጃ መጽሓፍትን ባባት ኣቑሑ ቤተክርስቲያን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ምርካብ ምሳና ተኣኪቦም ዘለዉ ኩሎም ራህርሃሎም ኣብ ቅዱስ ኣብ ቅድሚ መፍርህ መደንገጽን መንበርካ ምጽዋት ዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩላ ሕጉስ ብጽኑዕ ማሰርትን ተኣስሩ ኣብ ስደትና ምርኮን ዘለዉ ብመሪር መግዛእትን ዝተሓስቡ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይ ንሓጢአተኛ ባሪኻ እውን ዘክረኒ ኦ ጎይታ ህዝብኻ ድሕን ርስትኻ ባርኽ ንዘለዓለም ሓልዎምን ኣዕብዮምን መሃሮሙ እግዚኦ ወተሳሎሙ ለሊቃነ ጳጳሳት ጳጳሳተ ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ይስማዕ ምድሪ ውፅን ትበል መሰረታት ሕንዚ እውን ይደንግጹ እለተነብሩ ተንስኡ ብፍቃድ አቦ ወረደ ኣብ ማርያም ተኣንገደ ብንጹር ድንግልና እግዚአብሔር ተወልደ ወስተጽባእ ነጽሩ ኣብ ደም እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥዋጠዲዩ መግብና ደለየ ከም ሕፃናት በኸየ ብጋተ ተመላለሰ ከም ሰብ ተራእየ በብንእሽቲ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጽልመት ሰዓረ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐት ይድረስ ቅዱስ ቅዱስ እግዚአብሔር በስላሴሁ እንዘ ነጋሲ ለሊሁ አራም አየን ትሕትናሁ ከመ ገብር ተዘከረኒ እግዚኦ በፍጹም ልስድታ ተዘከረኒ
ቅድስና በከመ ተዘከርኩ ነፍያዊ ዘማን ዛሎከ ዲበ ዕፀ መስቀል ቅዱስ ስንሰት ፈጠረን አዳም ከባሩት ኃጢአት ናፃ ምን ተውፅእ አዳውን መከራ መስቀል ዘርግሐ አንስኡ እደዊክሙ ቀሳውስት ሌሊት እንተ ባቲ አመ ያገብእዎ ነስአ ህብስተ በእደዊሁ ቅዱሳት ወብፁዓት እለ እንበለ ነውር ነአምን ከመ ዝንቱ ውእቱ አዋጅ ሰማይ ነባኻ ነበቡ ጠመተ አመስገነ ባሪኹ ቆረሰሞ ነቶምናቱ ቅዱሳን ደቀ መዛሙርቱን ንጹሐን ሐዋርያቱን ሃቦም እዚ ብስዚ ንሕገት ኃጢአትን እንታኹም ዝቁረስ ሥጋ እዩ እንክብልዑ በላ ወይንን ሓዊስኻ አመስገነ ባረኸሞ ነቶምናቱ ቅዱሳን ደቀ መዛሙርቱን ንጹሐን ሐዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢለሃቦ አይሁድ ሓዝዎ ነሰራዊት መላእክቲ ምሁራን ብምርዓድ ዝቆምሉ ንዑ ኣብ መጋባ ያቆምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቅዕዎ ጎኒ ኾይናት ወግእዎ ነቲ ንእስራኤል ሰብዓኒ ካብ ሓደ እምኒ ማያን ትዕዘዝተ እምኒ ጽምኡ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንመቱ ስሕሮ ሞተ ከም ትበዓል ኪዳን ኣቦታትና ዘተስፎም ንሙታት ከተንሶም ሞተ Oh,
ዘይት መስቀል አውረድዎ ብወፍታ ገረዝዎ ሓድሽ መቃብርውን ቀበርዎ አመሳልስ ዕለት ተንሥአ እሙታን ሀበሃለዎ አርዳኢሁ ጉባን ወአሰራዮሙ በጸርሃ ጽዮን አብሳልሰይቲ መዓልቲ ካብ ሙታት ተበሊተንሰ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ተራእዮም በ40 መዓልቲ ንሰማይ ዝዓረገሉ ግዜ ኣብ ተስፋ ተጸበዩ ዝኣዘዞም ኣብ 50 መዓልቲ መንፈስ ቅዱስ ከማልካ ተሓዊሰለሎም ብናይ ኩሉ ቋንቋ ሃገራት ቋንቋታት እውን ተዛረቡ ናብ ዝህብስትዝን ናብ ዝጽዋዕዝን ከመኣቶም ቅዱስ መንፈስካ ስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሩን ዘለዓለም ዓለም ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር ኣነ እውን ምስኡ ክነብር ኢልካ ከም ተዛረብካ አሜን እግዚኦ ማረን እግዚኦ ማረን እግዚኦ ተሳለን ኩሉ ልብና ሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመይጸብ ወደሃሎ ህልወይ ንኩሉ ህዝብኻን ዘለዓለም ህይወትን ካብ ርስሓት ሓጢኣት ንምንጻሕን ክኾኖም ሓደ ነገር ክሃቦም በዘዚአከ መንፈስ ቅዱስ ከስሙ ለእግዚአብሔር ስሙ ለእግዚአብሔር
መንፈስ ቅዱስ ላዕሌነ ለጸሎት መንፈስ ብሔራ ለጥበብ ዋይቴ ማሂደራ አየት የደወላ ወባይቴ ተረክበ አሰረ ፍኖታን ጥበብ ሃገራ አበእዩ መሕደሪያ ኸበእዩ ወሰና ኸበእዩ አሰር መገዳኸ አበእዩ ባሕሪ ተሳጊሩ ብቀይሕ ወርቂ መንተሸጣ ልዕሊ ደመናት ደይቡ ዘውረዳ መን እዩ ሞት ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓኣ ዘጥረዩ ምስ እግዚኣብሔር ተዓራርኹ ንዓፀሉ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንስኸም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕድስ በብትውልዲ ብንኣምነት ጻድቃን ትመሓላለፍ ንስኻ ኣብ ክብሪ ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ፅንዓትን ኣእምሮን እውን እናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ይወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ኣብ መገዲ ሰብ ብመገዲ ሓቂ ትኸይድ ንዘፍቅርዋ ጥሪት ምንቲ ክትቦምን ንመዛግብቶም ተላ ክትመልእን ብኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊኡ ንእስራኤል ቅዱስን ሃቦ ብድሕሪ እዚ ኣብ ምድሪ ተረእየት ከም ሰብ እውን ተመላለሰት እንሆን ገዛ ርእሳ ቤት ሃነፀት 7 ዓንዳ ከዓ ቆመት ስብሕቲ ሓረደት ናይ ገዛ ርእሳ ወይኒ ኣብ ገንዓ ዘለለት ማእዳ ወነ ሰናደአት ንኣገልገልታ ኣብ ነዊሕ ስብከት ፍልጠት ዘይብሉ ናባየ ልግስ እናበለት ለኣኸት ነቶም ኣይምሮ ዝጎደሎም ከዓ ህብስተይ ብልዑ ወይኖም ስተዩ ድንቁርና ሓዲኩም ሂወት ንበሩ እናበለት ፀውዐት
ጥበብ ዝተባህለ ግና ብጥባሓት ስጋው ተበጀወና ብምውሳድ ደሙ ዘሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒና እዩ ወሃረየ ለመንግስቱ ለዓለም ዓለም ሰማያት መንግሥትከ ወይኩን ፈቃድከ ከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ አበሳነ ወጌጋየነ ከመ ንሕነግ ለዛብእሰለነ ኢታብአነ እግዚኦ ውስተ መንሱትህ አማልለነ በከመ ምሕረትከ አምላክነ ወአቡከ አበሳነ በከመ ምሕረትከ አምላክነ ወአቡከ አበሳነ በከመ አምላክነ ወአቡከ ሰራዊተ መላእክቱ ለመድኃኒየ ዓለም ይቀውሙ ቅድሜሁ ለመድኃኒየ ዓለም መድኃኒየ ዓለም ስጋሁ ወደሙ ለመድኃኒየ ወለተገዙ ለመድኃኒየ ዓለም በአቢነ ዚአሁ ለክርስቶስ ንግድ እለትቀውሙ አትቱ ርእሰክሙ ደግ የምጻእ ንርአዮ ባእየንት ወንጥብሖ በአይዳው ከመ ንትፈሳይ ቦቱ በጊምፃ ቡክን ሕጎት በይንትና ንርአዮ በዳውናው ንጥባሓዮ ስጋው ምዝህብስ እዚ ሓደ ይኹን ደሙ ናብዚ ጽዋ እዚ ይፍሰስ ይምላእ
كمانا نحد وكان زي بالسزيك قبل كله بزيد من منفس سقاط راح كم تقبل أي مسلو نزل وعزون كسرت كله كمانا نحد وكان زي سقان منفس دم راح كم زست أي مسلو انتايدا سقان دم من منفس حديو ملكوتو مسبنتو حاد خمس خنا نزل عالم ادعو لإግዚአብሔር በፍርሃት ጸሎተ ንስሐ ኦ ጎይታ ኩሉ ዓለም ዝሓስካ እግዚአብሔር አብስ ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወደኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ርእስታ ከውሒ እዚኣ ቤተ ክርስቲያን ካንፀአ ናይ ሸውላፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሒ መንግስቲ ሰማያት ንዓኻ ክበክዐ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ኸውን እዩ ኣብ ምድሪ ዝፈትሐኻዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰቦትና ንስባሮትካ ኩሎም በብስሞም በቓል መንፈስ ቅዱስ ተበትሑ ነፃ ዝወፁ ንኾኑ ሓጥን በደለኛ ብዝኾንኩ ብኣይ በቓል ባሪኻ ፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታቴን ኣሕዋቴን ሓቴን ኣጽኒዕኻ ሃለዎም እንተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑ ነፃ ዝወፁን ይኾኑ ሓጥን በደለኛን ብዝኾንኩ ብኣይ በቓል ባሪኻ ዝተፈትሑ ይኾኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ንዓለም ሓጢኣት ተርሕቕ ናይ ሰቦትና ንስንባሮትካ ንስሓኦም ተቐበል ናይ ዘላለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባሪኻ ሓጢኣተይ ስርየለይ ንኩሎም ሰቡትና ንስንባሮትካ ካብ በደሊ መርገምና ድሕኖም ኦ ጎይታ ብንዛርቦን ንሰርሖን ንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ናሕሲየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ኦ ጎይታ ዝተፈትሐናን ነፃ ዝወፃናን ግበረና ንኩሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ነብሲ ኣቦና እንጠንዮስ ዕርፍ ንብፁዕ ጳጳስና ኣባ መቃርዮስን ኣባ ሽኖዳን ዘክሮም ኣምላኽና ብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን ኣናጉንስስን መዘምራን ደናግል መነኮሳትን ረዳን ጠዋርን ዘይብለን ዘኽታማትን ሰቡትና ንስና ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ከቂሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዓዮ ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ኣቦታትና ኣሕዋትና ናሓትናና ዘክሮም ነብሳታ ኣግብርቲ ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ እኳ ጊዮርጊስ ሮቤል ናሆም ወልደ አረጋዊ ተወልደ ብርሃን ወልደ ገብርኤል እቋ ማርያም ወልደ ማርያም ተክለ ሚካኤል ወለተ ሚካኤል አስካለ ማርያም ኤሌኒ ወለተ ሚካኤል ወለተ ብርሃን ወለተ ስላሴ ሄዋን ንግስተ አዜብ አጸደ ማርያም አስቴር ገነት መንግስት ሰማያት ዕርፈና ንዓና እውን ካብ ኩሉ በደል መርገምን ካብ ክሕደትን ሓሲኻ ምምሓልን ምውጋዝን ኣድሕነና ክሕደትን ረክሰትን ምስካሓትን ለወት ሃይማኖትን ኣረማውያን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና ስምናውን ምስ ኩሎም ቅዱሳን ሰማይታት ኣብ መንግስቲ ሰማያት ኣብ መጽሓፍ ህይወት ጽሓፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ስልጣንን ብኡ ዘለካ ሎሙ ኩሉ ሰዕ ንዘለኣለም ዓለም ኣሚን። ናብ ግእዝ ቀለብ ዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅዱሳን
አሐዱ አብ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ ምስለ ኩልክም ለመንፈስከ
ክርስቶስ እግዚኦ መሐረነ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Christos,
ሃሎክሙ አትቱ ርእሰክሙ እግዚአብሔር አምላኽና ንስሓን ዘለዉ ሰብዓ ተመልከት ከም ዕቤተዋት ከቅረበለሎም ከም ዝምሕረትካውን በደሎም ደምሰሎም ካብ ኩሉ ኩካ ሰውሮምን ሓልዎምን ዝቐደመ ኣበሳም ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያን ካፀምሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ብምሕረትን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ቅዱሳን ዘለዓለም ዓለም ተንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብ ዝቕበሉ ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብ ዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዳ ዓለይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ብኽልተ ወገን ድንግል ዝኾነት ካብ ቅዱሳን ዝወሱ ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋን ደሙን ከም ዝኾነ እመይ ብዘይ ምትሕባስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጠናጵላጦስ ብሰና ምስክርነ ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ካብ መለኮት ካብ ትስኢቱ ካብቲ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ንስረት ሓጢኣትን ከውን ምእንታና ሓሊፉ ሃቦ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግባእ እዩ ምስ ለዋ ሰማያዊ ኣቦኡን ምስ ማዕወይ መንፈስ ቅዱስን ለምን ቅዱሳን ንዘለዓለም ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምንታይ ሞይቲ እሞ ዝኹሉ ኃጢአተያ ናሕሲየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ተራዓሎ እዚ ዛረብ ደም ናይ ባርያኻ ኃጢአት ሰስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ ምንቲ ከስመረካ ኩናትን ሽግርን ተቐቢሉ እዩ ዝደሓንክውን ሰይጣን ኣብ ውሽጢ ልበያት እዩ መንትጉ ወጊኡኒ እሞ ኦ ጎይታ ንሱ ጽናሳት ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘየቃጽፈ ኦ ጎይታ ንስኻ ንጉሰይን ኣምላኸይን መድሓኒን ኢኻ እሞ ንባርያኻ ቁስል ነፍሰይ ስጋይን አንቅጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ዝተሰብነተይ ተሓድር ዝግበአና ኣይኮንኩን ኣና ቖጢዕከ ቅድሚኻ ክስራሕ ሰሪሐዮ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣስሐ ገለ ሰናይ ግብሪ የብለየን ተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ምእንቲ ክቡር መስቀልካን ማሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ኦ ጎይታ ካብ ኩሉ መደልን መርገምን ካብ ኩሉ ርኽሰትን ከተንጽሓኒ ልምነካን ምሕፀነካን እዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓረኒ ዳይ ኦ ህይወት ዓለም ብኡ ስርየት ኃጢአተይ ድሕነት ነፍሰይን ብኽልተ ወገን ድንግል ዝኾነት ወላዲትካ ብናይ ዮሐንስ መጥመቕ ልመኖን ብጸሎት ኩሎም ቅዱሳን ብኩሎም ንሰናይ ተጋደልቲ ሰማዕታት ጻድቃን ክሳዕ ንዘለዓለም ዓለም አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 73 ካብ ፍቕዲ 11 ናይ እስክንድርያ ርእሰ ኤጲስቆጶስ ቅዱስ ቄርሎስ ናብ ንስሮስ ዝፀሓፎ መልእኽቲ እቲ ዓብይን ቅዱስን ጉባኤ ዝበሎ ቃል ብህላዊ ወዲ እግዚኣብሔር እዩ። ካብ ናይ ሓቂ ኣምላኽ ዝኾነ ናይ ሓቂ ኣምላኽ ካብ ብርሃን ዝኾነ ብርሃን ኣብ ኩሉ ብኡ ዝተፈጥረ ወልዲ ሰብ ኮነ። ብስጋ ሞተ ኣብ መበል ሳልሳይቲ መዓልቲ ከዓ ዝተንስአ ናብ ሰማይ ዓረገ በለ። ምእንቲ እዚ ነዚ እምነት እዚ ክንስዕብ እዩ ዝግባአና። ከመይ እቲ ካብ እግዚኣብሔር ኣብ ዝተወልደ ቃል ብዘይምልዋጥ ሰብ ኮነ። ባዕሉ ኩለንትንኡ ካብ ነፍሱን ስጋን ዝኾነ ሰብ እዩ። ግናኸ ንሱ ነፍሱ ዘላቶ ከም ዝኾነ ንብል ቃል ምስ ነባቢት ነፍስን ስጋን ክንገር ብዘይከኣል ተዋሃዶ ሓደ ኣካል ኮነ። ሰብ ኮነ ወዲ ሰብ ድማ ተሰሚየ። ብድልየት ወይ ብሓሳብ ጥራይ ኣይኮነን። ካልእ ኣርኣያ ጥራይ እውን ኣይወሰደን። ብዙሓት ነተናቱ ህላዌ ናብቲ ሓቀኛ ተዋሃዶ ክርስቶስ ኣይኣትውን እዮም። ንሱ በይኑ ወልድ ካብኡን ካብቶም ክልተ ሓደ ዝኾነ እዩ። እቶም ክልተ ህላዌ ከዓ ምእንቲ ተዋሃዲኡ ኣይተሓወስዎን እዮም። ከመይ ጎይታና ኢየሱስ ክርስቶስ ወልድ ብዘይ ምርምር ተዋህዶ ፍጹም ሰብን ኣምላኽን እዩ። ብዛዕባኡ ከምዚ ይንገር። ቀዳማዊ ኣምላኽ ንሱ ቅድም ዘመናት ካብ ኣብ ከም ዝተወልደ ከም ብሓድሽ ካብ ድንግል ብስጋ ተወልደ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። ወርድ መንፈስ ቅዱስ በላዕለ ህብስቱ ወወይኑ ይብልካን ጸጋ መንፈስ ቅዱስ ፈኑ ማከለታት ቤተክርስቲያን የወለጦም ወደ መቅረጸት አባላተ ክርስቶስ ይኩኖ ማለ ስልጣኑ ንጹሕ መንክር ሽኖ ሰላም ለክም ጻድቃን ወሰማይ ላረኩ መዛቴለ መዋያነ በኩሉ ሰዓት እንበለ ንስሐ ሽያነ የንሳይነ ሞት አምላክም ጻድቃን ዛቴለት ኩልክም ርዋን ሰባ አስማተከሙ ቅዱሳነ ሰማይ ወምድር ስላሴያን በጸሎትክሙ እንተ ማርያም ሞት ሰማይ ጸልየ ለክርስቶስ ሥጋ ወደሙ ኩነኔክ አባል ሀገር ወጽድቀ ከነለ ወለ ሀገር ጸራ ታይተገሪሃ ሃይማኖታን ቅድስት ቤተክርስቲያን ክርስቶስ እግዚኦ ማረነ ክርስቶስ ክርስቶስ
ሀይሎ ይክፍለን ጸልዩ በእንቲአነ ወበእንተ ኩሎሙ ክርስቲያን ኢለይቤሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ለጠዋዕከ ወለቀደስከ ቅዱስ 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 ጸሎት ዘየትነ አበኒ ከመንዛለ አበኒ ግበር ፍሬ ያሰምረ ከማስተሪ በስባቲከ ዘይገብር ዝንዚያከ በቃል በተአምኖ እፄዋከ አበ መንግሥትከ ይትቀደስ እግዚኦ ስምከ በላዕሌነ እዝማያል ኮት ወስቡሕ ወለከ ስብሐት ዓለም እዝማያል ኮት ወስቡሕ ወለከ ስብሐት ለዓለመ ዓለም እዝማያል አንተ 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 ኮት ወስቡሕ ወለከ ስብሐት ለዓለመ ዓለም እዝማያል ኮት ወስቡሕ ወለከ ስብሐት ለዓለመ እዝማያል አንተ ኮት ወስቡሕ ወለከ ስብሐት ለዓለመ ዓለም
ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነንየ ንህይወት ክኾነና ሃበኒ ኣብ ክብርኻ ምንትክርን ናትካ ፍቓድ ክናገብርኩ ድማ ምንቲ ንዓኻ ክነብር ዘስመረካ ፍሬ ሃበኒ ብእምነት ኣቦ ኢለ ዝፅዋዕካ መንግሥትኻ እውን ጽውን ስለዚ ኦ ጎይታ ስምካ ባና ይቀደስ ምስኻ ሓያልን መስጉንን ስቡን ይኹን ንዘላለም ዓለም ምስጋና ንዓኻ ይኹን እዝማያን እርኮት ወስቡሕ ولك سبحات العالم إزمعيان أنت وتبوه ولك سبحات العالم اسمها يا قوت ولك سبحات العالم إزمعيان أنت قوت وسبوه ولك سبحات العالم اسمها يا قوت وسبوح ولك سبحات العالم إزمعيان أنت قوت وسبوح ولك سبحات العالم ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ኮነኒ ሃበኒ ኣብ ክብርኻ ምንትክረ ናትካ ፍቓድ ክናገብርኩ ድማ ምንቲ ንዓኻ ክነብር ዘስመረካ ፍረ ሃበኒ بأمنات أبو إلى الزواكا من ساوين الزوء سلازي أوكويتا اسكنا عيال مسكون السبول يحمون نزل عالم عالم مسكانا نعم اسمع يا لأنتم كنت والسبول سبات العالم اسمع يا الكود والسبور لك سبات العالم اسمع يا ولك سبحات العالم علم اسمها يا الكوت والزبون ولك سبحات العالم اسمع يا الكنت والزبون ولك سبحات العالم اسمها يا الكنت والزبون لك سبحات العالم اسمع يا الكنت
زبون ولك سبعة العالم على اسمها يا أنت ولك سبحات العالم علم كنت وسبوه ولك سبحات العالم اسمع يا أنت ولك سبعة كنوز زيدنا قرابني أكبر أيوة السادة ولا بلد عملي أكبر يا سابرك كما سريم غزراتيكم وياك زيام كمكان بدأ منور من قصك يا دازتي سمك بالعين اسمعي كنت واسبوع ولك سبحات العالم اسمع يا أنت قوت ولك سبحات العالم علم اسمع يا أنت ولك سبحات العالم علم اسمع يا قوت ولك سبحات العالم علم اسمع يا كنت وزبور ولك سبحات العالم اسمع يا أنت كنت وسبوه ቅዱስ ሕይወት ኮነኔ ሀበኒ አክብርሃም እንጅመረን አካፈቃድና ገብሩ ድማ ምንቲና ብንብት ለስረካ ፍሬ ሀበኒ ምእምነት አሞይ ለዘዋካ ለይሳ ወንዘወር ስለዚ ኦ ሞይታ ስካ ባናይቀድስ ንስራኤልን መስሙንን ስሙን ያሞ ዘላለም ዓለም ምስጋናና እስማያ አንተ ኩት ወስቡ
وسبوه ولك سوات العالم عالم اسمع يا كنت وسبوه ولك سوات العالم عالم يا كنت وسبوه ولك سبات العالم عالم اسمع يا كنت وسبوه سبحات العالم اسمع يا كنت وسبوه ولك سبات العالم عالم اسمع يا كنت وسبوه ولك سبحات العالم اسمع يا أنت وسبوه ولك سبحات العالم عالم اسمع يا كنت وسبوه ولك سبحات العالم سبوبك الأرض سبوبك الأرض سبوه بمعنك سبوه مزمور بس سبوه بكبره بس سبوه بعطر يزيع سبوه بسنات لسناي قالوا سبوه بسنات لبابه كل نفسي سيفو لእግዚአብሔር አጥና ወልድ መንፈስ ቅዱስ ለዓለም አሜን ነአኩቶ ቅድሳቶ ነሲያነ ከመለ ሕይወተ ነፍስ ይኩነነ ፈውስ ተጨነጦ ለእግዚአብሔር አምላክነ ንጉሰይን አምላኸይን ልዕለብለካ ኣለኹ ኩሉ ሰዓን ዘለኣለም አቡነ ስጋሁ ቅዱስ ወእደሙ ክቡር ለክርስቶስ ኩሉ መዓልቲ ባረኸካ ንስንካ እውን
ምስጋና ቀረን አቡነ ዘበሰማያት ኢታብአነ እግዚኦ ውስተ መንሱት ይደልወነ ከመ ንሳተፍ ምስጢረ ክብርተ ወቅድስተ ሃተ እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ልማና ናይ ንዓቐ ናይ ተቆጣዓና ምሕረቱን ካብኣና ይርሓቐን እሞ እስመ መሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ስጋና ሓደ ከም ዝገበርካ ደንቅቦኻ ምስለና ከም ናሓወስካ ከምኡ ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልና ናሓድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋው ንሰርሕ ብመገዲ ስጋ ኢና እውን ንነብር ንስኻ ደኣ መንፈሳዊ ስራሕ መሓረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተምሓርካና ሽዒኻ መሓር ትበሃል ንፅድቃን ንፃድቃን ሰብ ምግባሮም ኢኻ ትምሕሮም ከም ፅድቆም ንትፈድዮም እስከለነ አበሳነ ዘትካት ፍጡነ ይርከበነ ሳይልከ እግዚኦ ሃብየከ ንጸርህ ሃብየከ ንአወዩ ሃብየከ ትመሃለል ለዓለም አሜን ይበሉ መላእክተ ሰማይ ቅዳሴና ቅዳሴ መላእክት ከም ተቐበልካ ተቐበላልና ዝበላዕናዮ ቅዱስ ሥጋኻን ሰተናዮ ክቡር ደምካን ድማ
أبداك ما يمسات كان كبر زلوة تنسايا تنسيو أبي مان كازغو نعنا أبوي برخاز زبل دمس حقو زسم أكبر لنا ذهب كان نعد مدم أملاخنا تومنا بنسحا نفسك خاندم كان زي قربنا زلنا دما نحنا نايلو من بر ناي صراحي كنا ناي حجم بر ناي دحراي كنا نمو نتازهب كان ساعات معطن غزي نتقملنا بنسحا غيرنا أملاخنا ناب قدوس خان كبر دم كان كن قرب الخالد عنا زدن ساز እግዚአብሔር አምላክና ዝደቅ አሳሂልና ናዘባራብር ህይወትና ዘቀና ውስጥና ዘፍተሽ መወዳእታና ዘጸብቅ ትንሳኤ የግበረልና ዓመት መጸ ትንሳኤና ጥራሕ ከነኽበር ደይኮና ትንሳኤ ንዓና እንታይ እዩ ተረዲእና ካብ ሞት ግብሪ ናብ ያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንስሳኣሉ ብመንፈስ ንዓብየሉ ናይ ምሕረታ ናይ ሰላም ናይ ሕድገት ሰባት እንኾነሉ ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና ኣብ ሕማም ዘለዉ ጸሎት ዘኩርና ዝበልና ንኹሎም ንስኻ ኣስማቶም ትፈልጦም ኢኻ መንፈልጦም ዘይንፈልጦም ብዓይን ምሕረትካ ጠምተና ስቃዮም ኣቕልብ ስባሮም ጸገን ኣምላኽና ሕዙና ናጻናና ንጥሙያት ንሳዕ نسمعات هاروي نعرقات كده نؤسرات فتح فحد ولا أكبلنا زوفروا دحن يتولنا زبشر ما دحن ملسلنا وليدنا نعبيهم زلنا أوداتهم أولدهم عبيتهم نعيشتهم بارخلنا نعاقا زقون قبرلنا نعاقا زي كونا يتهابلنا نزم سقا منفس كرسا قبرس أنت بارغت تقدس قبرلنا سخات قبرلو احنا لما نحبوسلو قبرلنا نفسات أكبرتي كواناتك كفل مريم قبر ميكائيل برهان مسكال سلومون قبر يسوس أقبال جورجيس روبيلناهم ولد عرقاوي تولد برهان ولد قبريل قبا مريم ولد ميكائيل أسكال مريم إلاني ولد ميكائيل ولد برهان ولد سلاسي وانقس عزيب أسعد مريم أسير نفس كلهم سماعات يترانا نفس عرضتها بلنا حزنا كلهم دمان سنة عربا إيقوات أنا نعلنا كنتنا عواريات زمهر كايوم أبسماياتنا بربنا سمك يكدس من سخاتم تا فادقا خمتا بسمايكم دما مدريخون نعلة نقيرانا لهم حبنا احنا نزبدلنا بدلهم خمسة حرقنا لهم بدلنا لاسانا حدقلنا أوفاد حننا بلا فتنا يتتونا منقستين حايلين كبرين نزل عالمنا تخيم آمين ودينا الثقل مريم بناقرس قبرين ملاق سلامتا سلام لك له بحنا آخر نقلي خير بسقاهون نقلي خير عدد زابير قويتا سلاوي سلام لك له نسخة ونسب لختيخي فلما حتنكم برخي ومرت تسقى قابير مساخيو وفتتي داسي بركي حاتياتنا نخار قلنا نفتو دخي يسكر سوس من تانا محرد لمن آمين Good boy. May بدعم عم نخبر خوامي. نزل هذا. نزل هذا. Good job. God bless you. All right.
نجمر بسم الله والد ومنفس قدوس ومنفس قدوس مسقانا يخونو مدحاني كريستوس مدحاني كريستوس باسم قدوس سمكا بنصح لينا بنصح لينا أبزوريا مقدسكا نركبالونا نركبالونا لدت بتلهم ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ بسماي بمدري امنتنا نمتنا بعد خاردانا بعد خاردانا منفسك بملاخ بارك كوباينا بارك كوباينا وهابه ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ምልአቱ ጸጋ ተቐቢልና ሓጣን ከለና ምልአቱ ጸጋ ተቐቢልና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ንሕና ኾለና ካብ ምልአቱ ጸጋ ተቐቢልና ሓጣን ከለና ምልአቱ ጸጋ ተቐቢልና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ካብ ምልአቱ ጸጋ ተቐቢልና ሓጣን ከለና ምልአቱ ጸጋ ተቐቢልና ካብ ዘይጠፍእ ዘሪ ብምሕረቱ ጸግም ተወሊድና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ንሕና ኩልና ካብ ምልአቱ ጸጋ ተቐቢልና ሓጣን ከለና ምልአቱ ጸጋ ተቐቢልና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ኢድና ካብ ዘይጠፍእ ዘሪ ብምሕረቱ ዳግም ተወሊድና ዕዳሞት ዝኸፍል ናብ ንወወድ ኢኹ ናይ ባርነት ሰንሰለት ካብ ኢድና ተበቲኹ ዓብ ፍቕሪ ገይሩና ጸላቱ ከለና
بناي زلالم منفس نخبرو مديبنا نحنا كلنا كاملاتو سقات وبنا حتى كلنا كاملاتو سقات وبنا كازيت في زاري ببحرتو داقم توليدنا كازيت في زاري ببحرتو داقم توليدنا نعلم نسعر له تلاي نحفر له أبابنا بنا بتبعان غبلو نقل شدم كاب حزنا من يزكى ومنا قالوا زيت عمنيو تسفى ذهبنا نحنا كلنا كاملاتو سقات غبنا حدا كلنا كاملاتو سقات غبنا كابزيت في زاري بمحرتو رقم توليدنا كابزيت في زاري بمحرتو رقم توليدنا بدمنا يتقنشن بخبور تعديقنا بتسفى تغافلتي كبري أملاك كنا مزمور عاود نزمر إن يفسس كبافنا عملو نغلب اللون نزفا كحبيبنا ميلاتو زكاة غبنا حتى كلنا كاملاتو زكاة غبنا كازيت في زاري بمحرتو رقم توليدنا كازيت في زاري بمحرتو رقم توليدنا نعلم نسعر له سلاي نحفر له أبابنا بنا بتبعان نغلب له نقش الدم كاب حزنا من يزكى ومنا قالوا زرت منيوت تسفى ذهبنا نحنا غلنا بمرآتو سقات غبنا حتى كلنا كاملاتو سقات غبنا كابزيت في الزاري بمحرتو رقم توليدنا كابزيت في الزاري بمحرتو رقم توليدنا نحنا خلينا كاملاتو سقات غبنا حتى كلنا كاملاتو سقات غبنا كابزيت في زاري بمحرتو رقم توليدنا كابزيت في زاري بمحرتو رقم توليدنا مدرني تقب فاسقا ومدرني تقب فاسقا تعذبا بدم كريستوس تعذبا بدم كريستوس تعذبا بدم كريستوس تعذبا بدم كريستوس ومدرني تقب فاسقا ومدرني تقب فاسقا تعذبا بدم كريستوس تعذبا بدم كريستوس تعذبا بدم كريستوس تعذبا بدم كريستوس ومدرني
ገይራ ምድሪ ጸርያ ሓጎስ ገይራ ተሃዚባ ብደሙ ከቢራ ተሃዚባ ብደሙ ከቢራ ብደሙ ከቢራ ተሃዚባ ብደሙ ከቢራ ምድሪ ጸርያ ሓጎስ ገይራ ምድሪ ጸርያ ሓጎስ ገይራ ተሃዚባ ብደሙ ከቢራ ተሃዚባ ብደሙ ከቢራ ተሃዚባ ብደሙ ከቢራ ተሃዚባ ብደሙ ከቢራ ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይሃደራ ናይሃደራ ናይ ቃል ኪዳን ናይ ኩላት ናደ ናይ ሃደራ ናይ ሃደራ ናይ ቃል ኪዳን ናይ ኩላት ናደ ትምሪት ሰቢልኺ ማከን መውዓድህ ጠበቓ ትቑዓር ልሳን ናይ ድኻታ መፍቀሪት ሰቢልኺ ማዕቀን ልዋድህ ጠበቓ ትቑዓር ልሳን ናይ ድኻታ ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ክብርሎና ጽጋሎና ተስፋሎና ብልማኖኺ ክብርሎና ጽጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ጎመራ መድኃኒት ዝሓደገና ይመስገን ጎይታና ካብ መዓት ናይ ሰዶም ናይ ጎመራ መድኃኒት ዝሓደገና ይመስገን ጎይታና ለምንና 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 ናይ አምላኽ አደ ለምንና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም እመ ብዙኃን ነፍሰይ ናብ አምላኽ ማቁባ ዳወት ህልናኻ
عمق معتيتنسية عقد ميخا تدفية عن لاغي خمو امدخكا نقوسي خمو امدسكا نفسينا بملاخ معقوبا عداوة يلعنا بخا كمل ما تيتسيه حكم خاتمه አምላኪ ኻሞ እንድኸካ ንጉሥ ኻሞ እንድሰካ ነፍሰይ ናኻምላኽ ማቁባ ዓዳወ የደና ባኻ ካሚኽ ማተይተንስየ ሓቅኒኻ ተደፍየ አምላኪ ኻሞ እንድኸካ ንጉሥ ኻሞ እንድሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ከመይ ውዒልኩም? አሜን። እግዚአብሔር አምላክና ዝተመስገነ ይኹን። እግዚአብሔር አምላክ ቅዱስ ፈቃዱ ኮይኑ ብሂወት ፀኒሕና ዓብይ በዓል ናይ ክርስቲያን ክርስቶስ ምእንታና ከም ዝተወልደን ምእንታና ሓሳረ መከራ ከም ዝፀገበን ምእንታና ከዓ ከም ዝተንስአን ኩሉ ሰብ ኮይኑ ዝገበሮ ዘበለ ምእንታና ዝገበሮ እዩ። ስለዚ እዚ ዓብይ በዓል እዚ ክርስቶስ ምእንቲ ደቂ ሰባት ዝገበሮ ድሕነት ንሕና ዲሒና ኢና ክንብል ከለና መድሕን ስለ ዝተወልደልና እቲ መድሕና ከዓ ስለ ዝሰዓረ ንሕና ከዓ በዚ ናይ ምስዓን ጊዜ እናተሓጎስና ክርስቶስ ተንስዩ ብሓቂ ተንስዩ ክርስቶስ ተንሥአ እሙታን በአማን ተንሥአ እሙታን ናይ ብሓቂ ክርስቶስ ተንስዩ ኢና ንብል። እግዚአብሔር አምላክ ናብዚ ዓብይ ክቡር በዓል ስለ ዘብፅሐና ምስጋና ንዑ ይኹን። ራይሎ ማዓንቲ ኣብ ቤተ ክርስቲያን ኣብ ቅዳሴ ዝተነበልና ወንጌል ወንጌል ዮሐንስ ምዕራፍ 20 ካብ ፍቕዲ 18 እዮም ኣቦና ሎማዓንቲ ቢቦምልና ካብኡ ከነንብብ ኢና ከም ፍቓድ ኣምላኽ እዚ ሎማዓንቲ ዳግማይ ትንሣኤ ኢላ ቤተ ክርስቲያንና ሰሚያቶ ዘላ
ልክ ከም ትንሳኤ ኮይኑ ግን ክርስቶስ ሓደ ግዜ ኣይኮነን ድሕሪ ምትንሱ ተራይ ድሕሪ ምትንሱ ብዙሕ ግዜ ንኩሎም ሐዋርያት ሳልሳይ ግዚኡ ካልኣይ ግዚኡ ዝተራእዮም ሐዋርያት ነይሮም እዮም ሐዋርያ ጳውሎስ ንዓይ ቁላዕ ንዝመስል እውን ድሕሪ ኩሎም ሐዋርያት ከም ዝተራእየኒ ኢሉ እውን ገሊጹ እዩ ካብ 500 ንዝበዝሑ ብፆት እውን ተራእይዎም እዩ ስለዚ ክርስቶስ ዳግማይ ግዜ እንተ ዘይግለጽ ነይሩ ከምዚ ሕጂ ዳግማይ ትንሳኤ ኢልና ነብዕሎ ዘለና እቲ ትንሳኤ እሙን ኣይምኾነን ነይሩ ሕጂ ግን እሙን ኮይኑ ትንሳኤ ብብዙሕ መዘኻክራት ነቢያት እውን ኢሎም እዮም ቀለዮጳን ሉቃስን ንኤማሁስ እናኸዱ ከለዉ ኣቱም ነቲ ቃል ነቢያት ዝተዛረቦ ሙሴ ዝተዛረበኩም ቃል ንምእማን ልቦም ዝደንጎየ ኢሉ እናወቀሶም ከሎ ነቲኦም ክልተ ምስ ክርስቶስ ብዛዕባ ክርስቶስ ነግርዎ ግን ብዛዕባ ክርስቶስ ኣይፈለጡ ብዛዕባ ክርስቶስ ይዘንትው ነይሮም ግን እቲ ዝዓበየ ክርስቶስ ድሕሪ ስቕለቱ ዝተንስኦ ትንሳኤ ከበስሩ ዓቕምን ሓይልን ኣይረኸቡን እተን ኣንስቲ ነጊሮንኦም ንሃዋርያት ግን ኣይረኣናዮን ይብሉ ነይሮም ናይተን ኣንስቲ ዜና ግን ሰሚዖም ነይሮም ስለዚ ክርስቶስ ትንሳኤኡ ብተደጋጋሚ ብዝተፈላለዩ መሰኻክር ንዓለም ሙሉእ ክስበኽ ስለ ዘለዎ ትንሳኤኡ ከምዚ ሎማዓንቲ ዳግማይ ትንሳኤ ኢልና ነኽብሮ ዘለና ክርስቶስ ሓንቲ ግዜ ጥራሕ ኣይኮነን ተራእዩ እንታይ ዳ ብዙሕ ግዜ ብተደጋጋሚ ንብዙሓት ሰባት ንምንታይ መታን ንሕና ክንኣምን ኣመንቲ እምበር ዘይኣመንቲ ኣይትኹኑ እዩ ዝብለና ዘሎ ክርስቶስ በዚ መዓልቲ እዚ ኣመንቲ እምበር ዘይኣመንቲ ኣይትኹኑ ምእማን እንታይ ንመን ኢና ንኣምን ክርስቶስ እንታይ ዝኾነ ክርስቶስ ዝተወልደን ምእንታና ሓሳረ መከራ ፀገበን ከብቲ ኣብ ጸሎት ሃይማኖት ኩሉ ግዜ እምነትና እዚዩ ናበልና ንጭርሖ እንታይ ትጭርሖ ናይ ቤተ ክርስቲያን ብወዲ እቲ ናይ ኣበን ናይ መንፈስ ቅዱስን መታን ግዜ ክንቆጥብ ብዛዕባ ወልድ እንታይ ንብል ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ነቢያት ከም ዝነገርዎ ሙሴ ሕጊ ከም ዝነገሮ ልክዕ ከምቲ ቀደም ዝተተንበየሉ ካብ ምውታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቡ ተቐመጠ ቅዱስ ገብርኤል መልአኽ ነዴና ቅድስት ድንግል ማርያም ከምኡ ኢልዋ መጀመርታ ብመንፈስ ቅዱስ ክትጸንሲኢ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ይጸልች ይትወለድ እምኔኪ ቅዱስ ውእቱ ወይህቦ እግዚአብሔር አምላክ መንበረ ዳዊት አቡሁ ወይነግስ ለዓለም ወአልቦ ማህለክት ለመንግስቱ መወዳእታ ዘይብሉ ንግስነት ዝሕጅብ ዝፋን ንሪኦ ዘለና ኣብ ሰማያት ኣብ ከዋኽብቲ ኮፍ ኢሉ ኣብ ሰማይ ነጊሱ ዘሎ ጎይታ ከምኡ ንዘለዓለም ዘይውዳእ መንበር መንግስቲ ኣብ የማን ኣቡኡ ንዘለዓለም ክነብር ምዃኑ من اتخاب داويد كاب زير داويد زتولده امنتنا بكريستوس انتاي مخانو خنسنو عبيت كريستيان مؤمن بمسمع تنسمع زبلو فلو منفس قدس زلو قال سلازخنا اوش سنا امنت نخحدرلنا امنت خنكون اتقالو خنسمع سلاز بزعبا كريستوس لو معنتي متنسو قال وانجيل زتنبلنا كان نبينا مو خابو أمنت خنكو أرستنا مؤمن أمنت بر تتعرض أرتخين خو بوزح مسخاكر تمسكير لنا إمو تنسأ كريستوس ذا أمانة زبله كل جينا تنسأ كريستوس متان كركبيليز بالحوالي خالص تنسأ كريستوس متان كركبيليز كله أنا نجد بنيامي خبا يهود كابتهم عبيت ممهران زتمهاركي كل زجن كم واحد كثيرينه نمتى تنسى كريستوس متان كركب حوالي باولوس كابتم لعلز بلا سلطان زلوهم
ናይ ቤተ ክርስቲያን ምሁራት ይነው ግን በኦም ክስጎ ግን በኦም ክቅተልን ፍቃደኛ ኮይኑ ንምንታይ ምስ ክርስቶስ መታን ክትስ ትንሳኤ ክርስቶስ መታን ክርክብ ስለዚህ ንሕና ነዚና ተጸውዕና ሐዋርያ ጳውሎስ ግን ኣብዝሎ ማዓንት ዲያቆናት ዘንበቡ ሁሉ ጊዜ ትንሳኤውን ንሱ ተነቢብልና ቆሮንቶስ ምዕራፍ 15 እቲ ዝተማሃርኩሞ ወንጌል ኣጽኒዕኹሞ እንተኾይንኩም እምነትና እዚዩ ኣነ ብዛዕባ ዝተንስአ ክርስቶስ ዝነግረኩም ዘለኹ ክርስቶስ ካብ ሙታን ምትንስኡ ዘይተኣምኑ እንተኾይንኩም ክርስቶስ ዘይተንስአ እንተኾይኑስ እዚ ሁሉ ምእካብና ንኾንቱ እዩ ማለት እዩ ስለዚህ ትንሳኤ ክርስቶስ ምእንታና ከም ዝተወልደን ከም ዝተንስአን ክርስቶስ ናይ ብሓቂ ከም ዝተንስአን ኣጽኒዕና ሒዝና ኣብ ሰማይ መድሓኒ ከም ዘለና ኣብ ሰማይ ዘድሕን ኣምላኽ ከም ዘለና ኣሚንና ዘድሕን ዘለዎ ክድሕን ስለዚህ ክርስቶስ ተንስዩ እቶም ናቱ ከዓ ከምቲ ናቱ ክትንሱ እዮም በተቀዳሚት መዓልቲ ሰሙን ምድሪ ምስ መሰየ ነቶም አይሁድ ስለ ዝፈርህዎም ማዓጹ ተሸጊሩ ነበረሞ ኢየሱስ ኣብታ ተኣኪቦምላ ዘለዉ መጺኡ ኣብ ማእከሎም ደው ኢሉ ሰላም ንዓኻትኩም ይኹን በሎም እዚ ምስ በሎም ከዓ ኣእዳውን ጎኑን ኣርኣዩ እቶም ደቀ መዛሙርቱ እውን ንጎይታ ምስ ረኣይዎ ተሓጎሱ ሽዑ ኢየሱስ كم بحدش سلام نعخاتكم يخون كم تأبون عجل أخني أنا ونعخاتكم الأخكم علىكم بلو إزيلو أف بلولو منفس قدسكا تقبلوا حاجاتهم نزي حدكم لهم كحدا قولومي نزي حدكم لهم كا أي حدا قولومي خا بلوم إتي ديديموس بحال توماس حدا خابتهم عسرتو كلتا جنا ኢየሱስ ክመጽሆሎ ምስአቶም አይነበረን እቶም ካልኦት ደቀ መዛሙርትኻ ጎይታ ርኢናዮ በልዎ ንሱ ግና ኣሰርቲ ሽንካር ኣብ ኢዱ ተዘይርኢኹ ኣጻብዒ ድማ ኣብቲ ተሸንኮሮ እንተዘይእትኹ ኣብ ጎኑውን ኢደይ እንተዘይእትኹስ ኣይኣምንን የበሎ ቶማስ ተጠራጢሩ ድሕሪ 8 መዓልቲ ከዓ the next Sunday ማለት አዳሜስ ሰንበት ክሳብ መስረብ ሰንበት 8 መዓልቲ በሐዲሽ ከም በሐዲሽ ኣብ ውሽጢ ነበሩ ቶማስ እውን ምስኣቶም ነበረ ማዓጹ ተሸጊሩ ከሎ ኢየሱስ መጸ ኣብ ማእኸሎም ደው ኢሉውን ሰላም ንዓኻትኩም ይኹን በሎም ደሓር ከዓ ንቶማስ ኣጻብዕትኻ ናብዚ ኣምጽእ ንእዳወይውን ርአ ኢድካ ከዓ ናብዚ ኣምጽእ እሞ ናብ ጎድነይ ኣእትዎ ኣማኒ እምበር ዘይ ኣማኒ ኣይትኹን በሎ ጴጥሮስ ግን ቶማስ ግን ጎይታይን ኣምላኸይን ኣሚን ጎይታ ኣምላኽ እንተልካዮ ንክርስቶስ ብክርስቶስ ኣሚንካ ማለት ብወዲ ዝኣምን ናይ ዘለኣለም ህይወት ኣለዎ ይዝብል ወንጌል ዮሐንስ ኣብ ኩሉ ዘንበብናዮ تا ማእኸለይቲ መልእኽቲ ናይ ወንጌል ዮሐንስ ብወዲ ዝኣምን ናይ ዘለኣለም ህይወት ኣለዎ ኢየሱስ ጎይታ እዩ ዝበለ ወዲ ናይ ብሓቂ ኣምላኽ ምዃኑ ዝኣምን ዘበለ ናይ ዘለኣለም ህይወት ኣለዎ ቶማስ ከዓ እንታይ ኢሉ ጎይታይን ኣምላኸይን በለ ካልኦት ሓደ ዘረባ ይተዛረበን ኢየሱስ ከዓ ሳላ ዘርኢኻኒ ኣመንካ ሳላ ዘርኢኻኒ ኣመንካ ብዙሓት ግን ከይረኣዩ ኸኣምኑ ከምዚ ንሕና ሰሚዕና ንኣምን ዘለና እቲ ምስማዕ ግን መለኮታዊ ዝኾነ ቃል ኣምላኻዊ ቃል ኣብ ኣዛና ምስ መፀ ንልብና ይስዕሮ እሞ ብጎይታ ከዓ ንኣምን ብተደጋጋሚ እቲ ቃል ኣምላኽ ናብ ልብና መፅእ ሓደ መዓልቲ ንጠራጠር ካልኣይ መዓልቲ ንጠራጠር ቶማስ ተጠራጢሩ ምስ ረኣየ ግን ኣሚኑ
ክሳብ ሕጂ እንዳተጠራጠርና ነበር ዘለና ግን ጎይታ እንታይ ይብለና ኣሎ ኣመንቲ እምበር ተጠራጠርቲ ኣይትኾኑ ንምእማን ልቦም ዝደንጎየ ቃል ኣምላኽ ኩሉ ግዜ ነገረኩም ኣሎ እመኑ እናበለ ጎይታ በዝሎ መዓልቲ ዝተነበበ ወንጌል የዘኻኽረና ኣሎ ቶማስ ተጠራጢሩ ጎይታ ግን ናይ ፍቕር ጎይታ ስለ ዝኾነ መፂኡ ንቶማስ ከድሕኖ መፂኡ ኣዳወይ ኣረምሲስካ ርኣይኒ ኢልዎ ጎይታ ንቶማስ ስለዚ ንዓና ከዓ ልክዕ ከምቲ ንሃዋርያት ብብዙሕ መንገድታት ገይሩ ክርስቶስ ዝተርኣዮ ንሕና ግን ነዚ ምስክርነት እዚ ንሰማዕ ኣለና ናይ ሓደ ሃዋርያ ምስክርነት ጥራሕ ዘይኮነ ሃዋርያ ጴጥሮስ ሃዋርያ ጳውሎስ እንታይ ኢልና ኣብ ቀዳማይ ቆሮንጦስ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ ተቐብረኻ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ ንኬፋ ድሓር እውን ነቶም 12 ተራእየ ብድሕሪኡ ዝበዝሑ ካብኣቶም ክሳዕ ሎሚ ዘለዉ ገሊኦም ግና ደቂሶም ዘለዉ ካብ 500 ንዝበዝሑ ኣሕዋት ብሓንሳብ ተራእየ ብድሕሪኡ ንያዕቆብ ብድሕሪኡ ንኩሎም ሃዋርያት ተራእየ ብድሕሪ ኩላቶም ድማ ንዓይ ቁላዕ ንዝመስል ተራእየ ክርስቶስ ክሳብ 40 መዓልቲ ንሰማይ ዝዓርግ ንሃዋርያት ከምቲ ኣብ ግብረ ሃዋርያት ምዕራፍ 1 ኣብ ግብረ ሃዋርያት ምዕራፍ 1 እንታይ ኢልዎ ድሕሪ ስቅያቱ 40 መዓልቲ እናተራእዮም ብዛዕባ መንግስቲ ኣምላኽ ከዓ እናነገሮምን ብዙሕ መፈለጥታ ህያው ምዃኑ ርእሱ ከም ዘርአዮም ጽሒፈልካ ኣለኹ ይብለሎ ቴዎፍሎስ ሕጂ ክርስቶስ ብተደጋጋሚ ንትንሳኤው ከም ዘገሃዶ ሕጂ ዳግማይ ትንሳኤ እንታይ ማለት እዩ ትርጉሙ ዳግማይ ትንሳኤ ማለት ካልኣይ ግዜ ክርስቶስ ተንስኡ ዝመስልና ኣሎ ገሊና ከዓ መልሱ ዘይንፈልጦ ዳግማይ ትንሳኤ እንታይ ማለት እዩ ድዒ ኣውደ ዓመት እዩ እንታይ ዝገበረሉ ክርስቶስ ሕጂ ዳግማይ ትንሳኤ ማለት ክርስቶስ ብዙሕ ግዜ እዩ ትንሳኤው ኣግሂድዎ ምግሃድ ነቲ ትንሳኤው ሲ ክርስቶስ ዘገሃደሉ ኩሉ ኣብዚያ መዓልቲ ጥራሕ ዘይኮነ ብብዙሕ ግዜ ንብዙሓት ሃዋርያትን ካልኦትን ይግለጽ ነይሩ ስለዚ እዛ መዓልቲ እዚኣ ንቶማስ ካልኣይ ግዜ ዝተገለጸሉ እምበር ዝተንስአሉ ክርስቶስ ሓንቲ ግዜ ተንስዩ መዓስ ተንስዩ ክርስቶስ ኣብ ሳልሳይ መዓልቲ ቤተክርስቲያን እንታይ ወተንስአ እሙታን ኣመ ሳልስት ዕለት ኣብ ሳልሳይ መዓልቲ ከዓ ካብ ሙታን ተፈልዩ ተንስአ ታብ ጸሎት ሃይማኖት ንብለ ንዚያ ስለዚ ክርስቶስ ድሕሪ 3 መዓልቲ ተንስኡ ዳግማይ ትንሳኤ ክትብል ከለና ግን ክርስቶስ ብዙሕ ግዜ ይርአ ስለ ዝነበረ እዩ ስለዚ እቲ መልእኽቲ እንታይ እዩ ከም ክርስቲያን ክንድዚ ዝኣክል ክርስቶስ ሲዒሩ ንሞት ሲዒሩ ተንስኡ እሞ ንሕና ከዓ ካብ ምዉት ግብሪ ናብ ህያው ግብሪ ተንስኢና ንመላለስ ብብርሃን ንመላለስ ጸልማት ሲዒሩ ክርስቶስ ኣብ ብርሃን ሓራ ገይርና እዩ ካብ ማእሰርቲ ሞት ናፃ ገይርና እሞ ብብርሃን ንመላለስ ንሕና ከዓ ምስኡ ኣብ ሰማያት መንግስቲ ኣለና ነቲ ኣብ ሰማያት ተነቢርልና ዘሎ መንግስቲ ክንወርስ ከምቲ ክርስቶስ ዝተንስኦ ክርስቶስ ናይ ብሓቂ ተንስኡ ኢልና ብልብና ኣሚንና እንተኾይና ዘይኣመነሉ እንተኾይኑ እመን ኣማን እምበር ተዋላዋሊ ተጠራጣሪ ኣይትኾን ይብል ኣሎ መንፈስ ቅዱስ ሕጂ ዘይኣመነሉ እንተኾይኑ ኣሚንና እንተኾይና ከዓ ብትንሳኤ ካብ ሞት ዝተንስአ ህይወት ተመላለሱ ብዝሞተ ህይወት ዘይኮነ ብህያው ዝኾነ ህይወት ብሓድሽ ህይወት ደኺሙ ዝነበረ ክብርትዕ ሞይቱ ዝነበረ ክትስእ ብኸምዚ ዓይነት ክንመላለስ እግዚአብሔር አምላክ ይደልይናል።
ስለዚህ እቲ ቤተ ክርስቲያንና ብብዙሕ መንገድታት ንእምነትና ዝኸውን ንእምነትና ዘደልድል ቃላት ኣብ መጽሓፍ ቅዱስና ኣለና። እዚ እንታይ እዩ? ብኣምላኽ ክንኣምን እሞ ኣሚንና ከዓ ክንድሕን። ስለዚ እዚ ሎማዓንቲ ቤተ ክርስቲያንና ከነብዕሎ ተኣኪብናሉ ዘለና ምክንያት ክርስቶስ ንትንሳኤኡ ኣግሂድዎ እዩ። ንሃዋርያ ቶማስ ልክዕ ተጠራጢሩ ነይሩ። ክርስቶስ ካልኣይ ግዜ ተራእዩ። ዝጠራጠሩ ብዙሓት ስለ ዘለዉ ንቶማስ ምግላፅ እውን ነቶም ንጠራጠር ዘበልና ብኡ መንገዲ ክርስቶስ ብዙሕ ግዜ ከም ዝተራእየ ንካልኦት እውን ንቀሌዮጳን ሉቃስን እውን ኣብ መንገዲ እንዳኸዱ ከለዉ ክርስቶስ ከም ዝተራእዮ ጴጥሮስ እውን ምስ ኩሎም ሃዋርያት ቶማስ እውን ዝነበሮ ኣብቲ ኣፍ ደገ ባሕሪ ዓሳ ክገፉ ተስፋ ቆሪፆም ምስ ከዱ ክርስቶስ ኣብኡ ከም ዝተራእዮም። ስለዚ በዚ 40 መዓልቲ ክርስቶስ በብዙሕ መንገድታት እናተራእየ ትንሳኤኡ ከም ዘግሃደ ክርስቶስ ካብ ምውታን ተንስኡ ንሕና ከዓ ካብ ምውት ግብሪ ብህያው ግብሪ ተንስኢና ብብርሃን ንመላለስ እዩ መልእኽቲ ናይ ቤተ ክርስቲያን። እግዚአብሔር አምላኽ ካብ ምውት ግብሪ ተንስኢና ምስ ክርስቶስ ህያዋን ኮይና ክንመላለስ መንፈሱ ይላኸልና። ክብሪ ንእግዚአብሔር አምላኽ ይኹን። አሜን። ምስራቅ ፀሐይ እስከ ዓርብ ይትአኮት ስሙ ለእግዚአብሔር ልዑል እግዚአብሔር መልከ ኩሉ አሕዛብ ምስራቅ ፀሐይ እስከ ዓርብ ይትአኮት ስሙ ለእግዚአብሔር
ልዑል እግዚአብሔር ምልዕተ ኩሉ አሕዛብ ምስራቀ ፀሐይ እስከ ዓርብ በስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓርብ ይትኮት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓርብ ይትኮት ስሙ ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ዓርብ ይትኮት ስሙ መልዕልተ ኩሉ ልዑል እግዚአብሔር መልዕልተ ኩሉ አሕዛብ ሕራይ ከመይ ሓዲርኩም እንታይ ኣሎም ንድሕሪት መሊሶም ና ከይትብሉ እንታይ ኢና ንገብር ዘለና ዝክርዋ ለተኾኑ እዚኣ ናይ ግብረ ዘውሃብ ከንፈፀምኩ ናብ ዳግማይ ትንሳኤ ትበሃል ፀሎት እታ እንታይ ሒዝናላ ንኸይድ ገዛናያ ስርናይን ወይንን እተን በኹሪ ፍረ ናይ በረኸት ንገዛና ሒዝናዮ ንኸይድ ግብሪ ዝሃብካ ንስራሕ ፈፂመ ዝበለላ ጎይታ ማለት እዩ ሕራይ ሃሌሉያ ቅዱስ
ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ እግዚእ ወአምላክ ኩሉ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትሂደና ኣውደ ዓመትና ባርኸልና ቀድሰልና ካብ ድቃስና እንባራበረሉ መገድና እንልውጠሉ መወዳእታና ዝፅብቐሉ ዓይነ ልቦናና ዝበርሓሉ ኣውደ ዓመት ግበረልና ካብ ግብሪ ሓጢኣት ናብ ግብሪ ፅድቂ ካብ ሙት ግብሪ ናብ ህያው ግብሪ እንሰጋገረሉ ትንሳኤ ግበረልና ጎይታናን ኣምላኽናን መድሓናን ኢየሱስ ክርስቶስ ከምቲ ንስኻ ንመስዒርካ ትንስእኻ ንዓና ድማ ንኩሉ ናብ ሞት ዘብፅሕ ሕማቕ ነገር ግብሪ ሓጢኣት ረጊፅና ብመንፈሳዊ ዓወት ክንወፅእ ንስኻ ሓግዘና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ቃልካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓረግና በደልና ኣብሳና ሕደገልና ካብ ኳ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ባህልና ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸበንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ንኻድገልና ነፍትወ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። እንሆ ወንጌል መንግሥተ ሰማያት ጽድቆ ዘአውፍኒ አውፎይኩከ ወየዲያቆስ እዚ ቃል ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ንኽብሪ መንግሥቱ ክብርን ምስጋና ንግባእ ሎምን ኩሉ ሰዓን ንዘለዓለም ዓለም ኣሜን። ወንጌል ዮሐንስ ምዕራፍ 17 ካብ ፍቕዲ 1 ክሳብ ፍጻሜ ኢየሱስ እዚ ተዛሪቡ ኣዒንቱ ናብ ሰማይ ቋሕ ኢሉ ጠመ በለ ወኣቦ ሕጂ እታ ግዜ በፂሓ ነዞም ዝሃብካዮ ኩላቶም ናይ ዘለዓለም ህይወት ምእንቲ ክህልዎምሲ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ኣኽብሮ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ ኢየሱስ ክርስቶስ ክፈልጡ ናይ ዘለዓለም ህይወት እዚኣ እያ። ኣነ ነቲ ክገብሮ ዝሃብካኒ ግብሪ ፈጺሜ ኣብ ምድሪ ኣኽበርኩኻ ኦ ኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽበረኒ ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም ናትካ ነበሩ ንዓይ ሃብካኒ ቃልካ እውን ሓለዉ እቲ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ ዝሃብካኒ ቃል ሃብክዎም ንሳቶም እውን ተቐበልዎ ነቲ ካባኻ ከም ዝመጻኹ ድማ ብሓቂ ፈለጡ ንስኻ ከም ዝለኣኽካኒ እውን ኣመኑ ኣነ ምእንቶም እልምን ኣለኹ ናትካ እዮም እሞ ምእንቲ እዞም ዝሃብካኒ እምበር ምእንቲ ዓለምሲ ኣይልምንን እየ ኩሉ ናተይ ናትካ እዩ እቲ ናትካ እውን ናተይ እዩ ኣነ እውን ኣባታቶም ከበርኩ ደጊምሲ ኣነ ኣብ ዓለም ኣይነብርን እየ ንሳቶም ግና ኣብ ዓለም ኣለዉ ኣነ እውን ናባኻ እመጽእ ኣለኹ ቅዱስ ኣቦይ ነዞም ዝሃብካኒ ከማና ሓደ ምእንቲ ክኾኑ ብስምካ ሓልዎም ኣነ ምሳታቶም ኣብ ዓለም ከለኹ ብስምካ ሓለኽዎም ነዞም ዝሃብካኒ ተኸናኸንክዎም እቲ ጽሑፍ ምእንቲ ክፍጸምሲ ብዘይቲ ሓደ ወዲ ጥፍኣት ካባታቶም ዝጠፍአ የልቦን ሕጂ ግና ናባኻ መጽእ ኣለኹ ሓጐሰይ ኣባታቶም ምእንቲ ክፍጸም ድማ እዚ ኣብ ዓለም እዛረብ ኣለኹ ኣነ ቃል ካሃብክዎም ከምቲ ኣነ ካብ ዓለም ዘይኮንኩ ንሳቶም እውን ካብ ዓለም ኣይኮኑን እሞ ዓለም ጸላኣቶም
ከምቲ ክፉእ ካብቲ ክፉእ ትሕልዎ መንበር ካብ ዓለም ከተውፅኦም ኣይኮንኩን ዝልምን ዘለኹ ከምቲ ኣነ ካብ ዓለም ዘይኮንኩን ንሳቶም እውን ካብ ዓለም ኣይኮኑን በቲ ሓቂ ቅድሶም ቃልካ ሓቂ እዩ ከምቲ ንዓይ ናብ ዓለም ዝለኣኽካኒ ከምኡውን ኣነ ናብ ዓለም ለኣኽክዎም ንሳቶም ብሓቂ ምእንቲ ክቅደሱስ ኣነ ርእሰይ ስሊኦም እቅድስ ኣለኹ ስለቶም ብቃሎም ብኣይ ዝኣመኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ ዎ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ብሓድነት ፍጹማት ክኾኑ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንዓታቶም እውን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ነቲ ዝሃብካኒ ክብሪ ሃብክዎም ዎ ኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርእዩስ ኣብቲ ኣነ ዘለኽዎ ኣምቲ ኣነ ዘለኽዎም ንሳቶም ኣብኡ ምሳይ ክህልው የደሊ ኣለኹ ጻድቕ ኣቦይ ዓለም ኣይፈለጠትካን ኣነ ግና ፈሊጠካ ኣለኹ እዚኣቶም እውን ንስኻ ከም ዝለኣኽካኒ ፈሊጦም ኣለዉ እታ ብኣ ዘፍቀርካኒ ፍቕሪ ኣባታቶም ምእንቲ ክትከውን ኣነ እውን ኣባታቶም ስምካ ኣፍሊጠዮም ኣለኹ ከፍልጦም እውን እየ ብወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃለ ቅዱስ ወንጌል አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ሃሌሉያ በከመ ይቤ እግዚእነ በወንጌል
ግብረ ዘወሃብከኒ ፈጸምኩ ስመከ ለሰብእ ግብረ ዘወሃብከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ወነድርኩ ስመድ ለሰብእ ግብረ ዘወሃብከኒ ፈጸምኩ
አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ ሀብከኒ ፈጸምኩ ወነገርኩ ስመከ ለሰብእ ግብረ ዘዋከኒ ፈጸምኩ አባ ወአቡየ ሰብሐኒ በስብሐቲከ ግብረ ዘወሃብከኒ ፈጸምኩ ግብረ ዘወሃብከኒ ፈጸምኩ
ፈጸምኩ
ፈጸምኩ Hey!
በከመ ይቤ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኮን። መዝሙርና ጸሎትና መስዋዕትና ምጣና ሁሉ አምላክና እስካ ተቀበለልና ከምቲ ንስኻ ተዋበካን ሁሉ ዝፈጸምካ ንሕና ድማ ዝሃብካና ክንፍጽም ሓይሊ መንፈስ ቅዱስካ ላዕኸልና አውደ ዓመትና ባርከልና ቀድሰልና ንዓመታ ከም ዝዋን ድማ አምላክና ሰላም ብጥዕና ሓሊኻ ድማ ናይ ዝመጽእ ዓመት ሰባት ግበረና ነቲ ትህበና ግዜ ድማ ክንጥቀመሉ ካብ ሞት ግብሬ ናብ ሕያው ግብሬ ካብ ግብሪ ሓጢአት ናብ ግብሪ ጽድቂ እንትንስኣሉ ድማ አምላኽና ንስኻ ርዳእና ግዜ ሃበና ጥራሕ ዘይኮነስ ነቲ ግዜ ክንጥቀመሉ ዳኣ እምበርቲ ግዜ ከይጥቀመልና አምላኽና ንስኻ ሓግዘና ኣብ ሰማያት ትነብር ኣቦና
رأي كما يخاديركم كما يكنيكم بزحات عايش لما نرئ لنا مو كما يلخم يا بير أملاقنا زتمسكنا يخون حونا ديكون عوت كاب شارلت بزحات دك شارلت كموين كاب نورث كارولاينا لاري ونرئ لخو استيتكم زي فلتكم زحات عايش لما لخم مقعدحن مصاخم بحبار بتعنا نزخبور بعلزي كنخبر كنملخ كنبارخ أملاخنا زاخا خبنا كبرن مسغانان نعو يخون أو دعمتنا يبارخلنا يقدسلنا اتهم كلكم كابليتيك سعدا سعديا أبتفل علي قرنعات عالمكمكم بمرخب بزهان مسانا حبيركم دلكم كسعجي أبوتاتن أديتاتن أحواتن أحاتن اتفصمن ملؤن زخانة سلام እግዚአብሔር أبزز لكم نعخاتكم يخون دكنان أحواتنان أحاتنان مزمران دما زماري ملاختي يسمع لنا كل جزية أبيتو تتخيلكم نعملاق بمزمور إن أمسكنكم كتنبرو دما እግዚአብሔር مملشو سقوا يبزحلكم أبنا أبيك أشوانس قال هوات يسمع لنا أماني بر زي أماني أي تخون زبل أرستقريو مهير النامو كلنا دما أبكر ما أملاخنا ومنات كوينا أبكر ما أملاخنا أمنتو كوينا نركب دما እግዚአብሔር نقول لنا مليئو نترطرنا أطميع دما فصم أمنت غيرو أبكر ميخ قربنا أملاخنا بعدو يحجزنا تحجيكم قبرود صنحنا دماني قبر زوهب كان نفصمكو نحنا دما توهبنا تأززنا أيو كنفصم تأززنا أيو كنقبر أملاخنا نقولنا يحجزنا زي بزلم معلتي سقا منفس قدس تقبله ودنا دما تبارخه تقدس يقبرلنا እግዚአብሔር ዝኸብረሉ ንሕና እውን ንሕጎሰሉ ውሉድ ይግበረልና ወለዲ ድማ ኣብ ቤቱ ኣምፂኹም ከተዕብይዎ ቤተ ክርስቲያን ሓደራ ትብል ከምቲ ናይ ስጋ ኣቦን ኣደን ዝኾንኩም ናይ ነፍሲ ኣደ ቤተ ክርስቲያን እያ ናይ ነፍሲ ኣቦ ድማ እግዚኣብሔር እሞ ኣብዛ እግዚኣብሔር ዝርከበላ ኣብ ቤት ኣምላኽ ኣምፂኹም ውሉድኩም ከተዕብዩ ኣምላኽ ይእዝዝ ቤተ ክርስቲያን ድማ ትእዛዝ እግዚአብሔር ኣምላኽ ተመሓላልፍ ኣላ ከምኡውን ዝሓመሙ ኣለዉ መወዳእታ ጸሎት ክንገብረሎም ኢና ኣጸደ ማርያም ኢልና ብጸሎት ክንዝክራ ዘርፈድና ነዴና ኣደይለተን ስአ ጓል ሓፍታ ኣብ ካናዳ ቀቢራ መፅያ ኣላ እሞ ፅንዓት ሃብኩም ክንብላ ኣብታ ደገ ክትፀኒሕ እያ ከምኡውን أستير إلنا كنصوعن زرفدناون نحفتنا فرويني نايدك أنا تمرت سنبات كابتن ممهران حانت زغونات بعلت بيتو نحونا بلاي تسفاتين تمال حموس تقبيرا أبحزن زمت أخومنا كسع قبري زسنخومنا يقنيلنا حسما يتركبوا النابلو من البات زي رخبكمنا زترفكم كتلو سغلو خيتسكفو نحناون عبز متسينا لنا حزنا قنا عطينا اينا الى مالومو نحونا بلايخون ما مالتن من سرا بيتهم كلهم ابتا كل جزيان قبرا ابتا افدقه كوف كبليهم صنعت هابكم نبلهم نديتاتنا منقس السماي نحزنا عندما እግዚአብሔር ምጽንና ይሃብ حونا دكتور مسودة بصلوات كن عطينا بدحريو أزي أخوينا كمتنا عمي سلسة جزء كرسوس ساموتان كن بلينا حدا مسألة أبزيا حدا مسألة دمابتيا مسألة ما مستسالمنا دما نبارخ زخوننا بخبايا زبيبن سرناين حينام كيدنامو كمتم زتسؤنا من انتغسلت أنا باب منبرنا كتسؤنا خلو نسمع يومنا تبارك تقدسه أو دعمتي برلنا
ሰላም ከመቀኒኹም እግዚአብሔር ተመስገን ይሁን ቁርብ ሓበሬታት ኣለዋና ካብ ክጅምር ከለኹ ቅድሚ ሕጂ ሓውና ብርሃነ መዓት ናይ ሰብ ሽምኦ ይኹን ዶኔሽን መንሽን እንዳገበረ የርእየና ነይሩ ኸይነኑ ሓልኩም ኢልና ኣብዚ ጌርናዮ ኣለና ኩልኹም ከተንብብዎ ትኽእሉ ኢኹም ክልተ ካብዚ ከዘኻኽረኩም ዝደሊ ናይ ሎሚ ሓደ ስድራ ወዶም ግራጁዌት ዝገበረ 2000 ሂቦምና ሎሚ እግዚአብሔር ባርኮም ናይ ማሕበር ተስፋ ድማ ንሆሳዕና ዝገበርኦ ቁርሲ ነይሩ ከምቲ ዝክርዎ ተወዲኡ ኸማን ክንከይድ ከለና እሰን ድማ ዝኣከብኦ 1557 ቅርሺ ኣታው ጌረን ኣለዋ ማሕበር ተስፋ ይቐኒየልና ከምቲ ትፈልጥዎ May 9, 10th and 11th ናይ ንግደት ናይ በዓል ናይ መድሃኒ ዓለም ኣብ ቤተ ክርስቲያን ክግበር እዩ ነዚኣ ድማ ከተዋሃድ ዝቆመት ኣካል ኣላ May 8 ሰዓት 6 ጀሚርና ምግቢ ከነዘጋጁ ክንጅምር ኢና እሞ እቲአን ትሕግዛና እቲኦም ትሕግዙና ትኽእሉ May 8 ሰዓት 6 ከም ዝጅምር ኣዘኻኽረልና ኢለናኒ ካልእ ድማ እንተዳ ሓገዝ ክትህቡ ትደልዩ ኮይንኩም ዮርዳኖስ ነጋሽ ተርሓስ ኣስመላሽ ሳምራዊት በርሀ ሰይተሳሚ ኣብ ደገ ሰላም ስለ ዘለዎ ኣብኡ ኸይድኩም ከተዛርብዎን ትኽእሎም ማለት እዩ ካልእ ናይ ኣብቲ ቤተ ክርስቲያንና ቀዳም መፂኹም ተኮይንኩም ክዳን ምስፋይ ዝምህራ ኣዴታት ነይረን ንብዙሕ ግዜ ኸማን ኣብቲ ፋንድሬይዝን ክንገብር ከለና ይተሓጋገዛና ነይረን ሕጂ ድማ ሎሚ ድማ ክዳውንቲ ቀሪበን ኣለዋ እሞ እንተዳ ጥዕመኩም ኮይኑ ኸይድኩም ክትሪኡለን ይዕድማ ኣለዋ ኣብ ደገ ሰላም ኣብቲ ኮሪደር ክፅበያና ማለት እዩ ስድራ ሳሙኤል ገብረ መስቀል ወዶም ናሆም ሎሚ 40 መዓልቲ እዩ ንዑ ድማ መኽፈልቲ ቀሪብና ኣለና እሞ ኣብ ደገ ሰላም ምሳና ተሓወሱ ኢሎም ኣለዉ መወዳእታ ከነመስግነኩም ደሊ በዓል መድሃኒ ዓለም ክግበር ከሎ ብዚ ቤተ ክርስቲያን ብዙሕ ስራሕ እዩ ዘሎ ነዚ ስራሕ ዝሓገዙና ቅድሚ እቲ በዓል ኣብዚ ቀዳም መዓልቲ መፅኦም ሙሉእ መዓልቲ ነዚ ከባቢ ቤተ ክርስቲያን ከሓፅቡ ዝቐነዩ ድሕሪኡ ድማ ኣብቲ በዓል መዓልቲ ኣብ ፓርኪንግ ዝሓገዙና ኣብ ኪችን ዝሓገዙና ምግቢ ብምቕራብ ኣብዚ ድማ ቤተ ክርስቲያን ሰብ ክኣቱ ከሎ ኮፍ ብምባል ይኹን ዳሕራይ መስቀል ክሳለም ከሎ ዝሓገዙና ኣውራ ድማ ሓደራ ኢልናኩም በጃኹም ስምዕዎም ኢልናኩም እስኹም ድማ ኩልኹም ሰሚዕኹሞም ምስኦም ተሓባቢርኩም ፅቡቅ በዓል ስለ ዘሕለፍና ከነመስግነኩም ንፈቱ ኣብ መወዳእታ ቅድሚ ቁርባ ዋርሒ ይኸውን ማኪና ናይ ቤተ ክርስቲያንና ዝተኣርጋላ እሞ ገለስ ክንገብር ኣለና ኢሎም ተበገሱ ኣሕዋት ነይሮምና እዚኦም ኣሕዋትና ካብ ኩልና ሓሊፎም ገንዘብ ሓገዝ ኣኪቦም ፅቡቅ ስራሓት ሰሪሖም ሕጂ ሎሚ ከነመስግን ደሊና ኢሎምና እሞ ዓዲምናዮም ኣለና ሓውና ዶክተር ጊድዮን ዶክተር በላይ ደሞዝ ከምኡ እውን ኣሕዋት ኣለዋ ንዖም ይሕልፈልኩም ኣለኹ ሰላም ከመይ ቀኒኹም ኣምላኽ ዝተመስገነ ይኹን ርሑስ በዓል ቴንክ ዩ ዶክተር ጴጥሮስ ኣነስ ንዓይ ምስ ረኣኹም ኩላትኩም ጅባኹም ሃሰሰሰስ ክትብሉ መሲሉኒ ነይሩ እሞ ግን ኦልሬዲ ነጊርዋ እታ መልእኽቲ ሎሚ እንታይ ምዃና ስለዚ ሎሚ ናይ ብሓቂ ናይ መዓልቲ ምስጋና እዩ
እዚኦም ኣሕዋትና እቶም ኣወሃሃዲት ኣነ ኳ ጅስት ከምዛና ይንታሽሙ ጥራሕ ኣቀባባሊ እምበር እቲ ስራሕ ንሳቶም እዮም ሰሪሖሞ ናይ ብሓቂ ጽቡቕ ስራሕ እዮም ሰሪሖም እቲ ልዕሊ ኩሉ ዘሐጉስ ነገር ግን እቲ ዝተዋሃበና መልእኽቲ ብግብሪ ምግባርና ናይ ብሓቂ ደስ ይብል ንሕር ትዝክሩ ኮይንኩም ክንጅምር ከለናሲ እንታይ ናይልና ነርና ገለ ጥቕስታት ነረናና እቲ ኣገልግሎት ንኩሉ ኣገልግሎት እዩ ስለዚ ኣብቲ ኣገልግሎት ብኸመይ ኢና ንሳተፍ ከመይ ጌርና ኢና ንገብር ተባሂልና ነርና ሕጅስ ኣብዛ መኪና እዚኣሲ ናብ ኩሉ ክትበፅሕ ከላ ንኩላሃና እያ ሒዛትና ትኸይድ ብኸመይ ኣገባብ ድማ ተዘራሪብና ነርና ሕጂ እሱ ብግብሪ ክትሪኦ ከለኻ ብጣዕሚ ደስ ይብል ናይ ብሓቂ እቲ ቃል ኣምላኽሲ ኣብ ተግባር ጌርናዮ ማለት እዩ ስለዚ ልዕሊ ኩሉን ኣምላኽ ምስጋና ኣምላኽ ዝተመስገነ ይኹን ብድሕሪኡ ድማ ኩላትኩም ኣባላት መድሃኒ ዓለም ኣብዚ ስራሕ እዚ ዝተዋፈርኩም ናይ ብሓቂ ዓብይ ምስጋና ድሕሪኡ ድማ ነዞም ኣወሃሃዲት ሽማግለ ናይ ብሓቂ ጽቡቕ ስራሕ እዮም ሰሪሖም ንሓና ኣብም ክምለስ እየ ግን ቅድም ከመይ ጌርና ነዚ ነገር እዚኣሲ ናይ መወዳእታ ቴንኪዩ ንሃብ ክንበሃል ከለናሲ ሓስብ ነረተን ተዘራርብናለን ጥቕስታት تذكرون إن حركينكم زين النيران تقدميتي أب ملختي قدامي بيتروس معرف 4 زنبرد حجب لك اتيز تبع لينا غيرنا مالتيو فقر بزحي حاتيات تخدني امو قدم كله ابن حد حدكم هل حالت بالفقر يتحلهم حجا ابزا سرح زي ادرا انا يقر دما زي نيرو مالتيو اتي حاليوت زي مكينا نبي تخرستيان نبي على بيك الشخم زخينا لا مستبهلت سي اتيوم ابالات وهاديت زحسبون اتي كابتي محبر ويكا هابتي ابالات ترخبه جبره ملسن نايبا حقي نزن صبارق ينيرو فقري حلحاليلو نايبا حقي ابونا بوتاتنا كمي غيروم بدارغت مكينا 10 قلملد عمتات زغبرت مكينا كخدو ازمو زي كونيو لعلتي زتتقسط قسطات مالتي بجبري نزي يهم اريخممو نايبا حقي دس دبليو مسرانا يونتي زقصل سلايدس دما منالبات مور نزارب نخون حجي تقدامي حسابات زي محواتنا زمصوان زي يعني را مجمرتا كم حساب زقربت رافور هايبريد كويناس رافور مكينا هنجز نحار نزي بريزنت مسكونات انتي تباهيلو مو مجزانا زي ترفنا خمس زي كونسي كابتش عوابيتهم ويكا هاب حموشن لعلته غينهم كامليسم كاله جيروم زخدوسي كابا عبيت بال تتخيلوس كابا عبيت بال لي تحاسبو زبل كابا ابالات حسابات مصيو مالتي تخابا ابالات زمصت حسابات دما زي اني را مالتي حجي ناي شوعه سب تحز هايلاندر زخنه ويكابا معبيانتا زيوم بحساب نتاعش مزغبروا مالتي حجي زوم ابالات نزي حسابات وسيلهم حراين باريلهم نتموصا تجميرو مالتي اتزغرم جن ابتموصا كابتي زحسبون لعلي اتي قبر ملسنايت هزبي ازيو كاون العلي نيرو سلازي تتواصى غنزب اخول تروب سلازنبره امو نحنا حسبنا يا خمسي ابالات حسبوا خمسي مدهاني علم زحسبوا دما خمي كوينو اتي زعابه نغير مالتي سلازي باتناتكم وفيان بحيل املاخن بزي حلل صعرينا يزوم احواتنان ازيا مكينا كمزت ريوا هايبريد جراند هايلاندر اكسل اتي ازلا علت ليفل مالتي تجزئه حداش مكينا اوردر تجيرا حجي اب ديليفري الله دحر قرب سمونات كتمصيا مالتيو كندن ابز دما كتمرقيا كتوهابيا مالتي سلازي انت عايز ولا بتقدر تصحف امو دحر زخنتاي كنبلينا ابرومي معراب شمونت ابيكش دا ارموني هون مراب معراب فيرس 30 حدن يمسلني امو حج خد انتاي كنبلينا اتنك ابزي الله ام بارسي بزعبا زي نغير زيس انتاي كنبلينا املاخنا مسانا خاب كونخه من يزقاومنا سلازي ازي بحيلي املاح قدم كلون تغيرو بدحريو دما ناي بحقي بزي مجنان اتي زنبره قبر ملسي ازيو صبويمو ازينا نمسجنكم كلتا 240 شعتن سبات ابزي وفري توافيروم كله ببعاوم هم تزبلنا مالتي حموش ميت زب حموش ميت هبو شحقش زب شحقش هبو العليو زب كومي هبو 10 قرش دلا تعاومون 10 قرش هبو حموش قرش دلا تعاومون ما حموش قرش هبو اتي زحقوس نغير جن ابزي كلنا كونتريبيوت لزغبرنا كلنا إنا أبتاعل قلوت نساتف زلنا مالتي سلازي نمسجنكم لعل كل دما بشم كومن بشم كلاتهم أبلات مدهاني علمن كلها بشم سبخ جوائه نزوم زوها هادو
أحواتنا ناي بحكي كمسجنهم يدلي هونا دكتور بلايت فلتوا يهم يوناس ويزرو تاتي and then ويزرو راهل حمشايهم دما دكتور تسقاب نيرو أجت أميكال سلاح زرخبة حجي كأبزي مسانا تطوك بلايك ألين جن اتي مسغاناسي كمزي حدا جزي ساب اب حدا وان هربو هال نيرو مش زيوم يوم كمزي زغبرو خمزي زغبرو نيرو زيوم كان ايزا بروجكت زيا جغانو اغلغلتي ام انت بالكم ايو حد كلهم ناي بحقي سلازي بشمكم حجر ما حفظ دبلت مسغانا يغنيلنا اغلغلتكم املاح يقبل لكم برختكم دما من مليس يعززو ملأختي اللوام مهنياتو I think رسيت معدال اللو اتم كلاتكم زوفخم رسيت تداليس لزلو قبليت كتوسدو حدران بليم زبل زلو حد صرت ملأخت نحرالو يونس سلام كما يوعلكم سدرابيت مدهاني علم كمت زبالو زم حواتنا بقى مسجنا عين سقبكمن كمتي إيد كايلكم نزي شفنكمو تزوات مدهاني علم يتكالكم زي حج من الباش أبزا ناي برخت زي تساتفنا لكم من دحر دا قريتا سمعكم الله دحر قروب سمونات على ناي مدهاني علم عمتو راي سلازلهنا أبقى ناب أخت ساتفو تقولوا يخم قريتا يسمعكم نابتن حواتنا خلفكم ساتن سلازو هذا وديخن That's good. That's good. Okay. حراي مو يغني لنا بروح سنبت بروح ودامت. راي እግዚአብሔር ተመስገነ ይሁን ንሁሉም ነቶም ዝለኣኽኩምን ኣምላኽ ሰማይ ከቕንዓልና እሞ ንሕና ባረቱ ተሲና ኸንዓይኢና እንድሕር ኣብ ፍቕሪ ተሃልሃል ትብል ሪኢኹም ኣለኹም ሃልሃል ትብል ገለ ዶ ነዳዲ ይረኣየኩም ኣይረኣየኩምን ሃልሃል ዝብል ፍቕሪ እንተኮይኑ ኣብኡ ዘሎ ኩሉ ትገባር ክፉእ ይቃፀል ማለት እዩ ብፍቕሪ ስለዚ እግዚኣብሔር ኣምላኽ እንተሰሚርና ሓደ እንተኮይንና ካልኡን ክንገብር ንኽእል ምዃንና ኣምላኽና ምሳና ዝህሉ ማለት እዩ ብሓይልና ዘይኮነ ኣምላኽ ምሳና ክልተ ወይ ሰለስተ ብስመይ ተተኣኪብኩም ኣነ ማእኸልኩም እየ ኣብ ማእኸል ኣምላኽና ምሳና ተልዩ ድማ መን እዩ ዝቃወመና ስለዚ እግዚኣብሔር ኣምላኽ ተመስገነ ይኹን ንንስሓ ንቁርባን ዝጓዓዙላ ሰብ ንምሕረት ከምቲ ዝበሎ ድማ ናይ ኩልና መልእኽቲ ጸሎትና ሒዛ ናብ ኩሉ ናብ ሰላም ትለኣኽ መኪና ግበራ እሞ مبرخ السديان إيش تجاركم لا تخونون أي تسفى قبر أي بس أخو ما كيف تخونون هلاي مو حبيبنا كريستوس تنسى أمتان كنول مو آمين وبارك السكر أيامو على المسكلة أو إبزيو عدن نسبك وبارك السكر أيامو على المسكلة
وقبا لبترسان كقدس ساعتك وزوكا دم بدم كل واحد ولدك اكسينا أملاك نمرنا يسوع كريستوس وصواي كرما دكتور يسوع كريستوس لما سايكم ولا سكامايكم ولا سلكم وشذاتي قدس بتكريسيان ولا بلايكم سكاو قدس ولا ستايكم دم كبره يسرى لكم هاتياتكم مزالف ماركم زي ما تقولكم وانت سكا سكا ملوكات وانت دومو دم بسرات يسوع كريستوس ولا جاب يسوع ولا مريم دنجل بدنجلنا ناس تقول قلنا سكات انت العالم عالم زيو معرنا كريستوس مال عصر تغلته يوم هالنكسس يوم هالنكسس زيو معرنا كريستوس يوم هالنكسس يوم هالنكسس يوم هالنكسس يوم هالنكسس يوم هالنكسس كم هو أنت أجزتنا مريم معرنا كريستوس مال عصر تغلته بنت اجزتنا مريم معرنا كريستوس بنت اجزتنا مريم معرنا كريستوس بنت اجزتنا مريم معرنا كريستوس زيابنهير يا هالو مثل كلكم مثل منفس آمين እግዚአብሔር ባሮቱ በሰላም ይባርከና ተተቀበልና የስጋ ደም ካን ንሕድገት ኃጢአት ይኹነና ኩሉ ሓይሊ ጸላይ መንፈስ ክንረግጽ ሃበና ምሕረት ዝመለስ ባሮቱ የዲስካ ንዓኹልና ንጽበለና ካብ ክቡር ምግባር ኩሉ ኣርሐቐና ካብ ኩሉ ምግባር ሰናይካ ጸምብረና ቅዱስ ስጉን ክብር ደሙን ዝሃበና ብሩኽ እዩ ጸጋ ነሳይነ ወተረከብነ إلى مسكن ليسوس كريستوس شيعك اليوم ناكد نسعانا سقا زمنفس قدوس ምእታውና ናብዚ ሰላም ዝገበርካ ኣምላኽና ካብዚ ምውፃእና ነና ቤትና ድማ ሰላም ዝበረልና ኣብ መገዲ ብዙሕ ንርኢና እማ ኣምላኽና ካብቲ ንሪኦ ሓደጋን ድንገትን እስኻ ክትሕልወና ብቕድሜና መሪሕኻ ብድሕሬና ኸብኪብካ የማን ጸጋምና ጋሪድካ ኣምላኽና መገድና መገድሓን መገዲ ሰላም ግበረልና ኩሉ ዝበፅሐ ካብ ለይቲ ክሳዕዛ ሰዓት እዚኣ ድማ ኣምላኽና ንዓኻ ንኽብሪ ንዓና ድማ ገጽካ መርኣይ ግበረልና ኣውደ ዓመትና ባርከልና ቀድሰልና ሰማዕቲ ዘይኮንናስ ፈጸምቲ ግብርን ተኣዘዝትን ኮይና ቅድሚኻ ክንርከብ ንስኻ ሓግዘና እዚ ትንሣኤ እዚ ኣምላኽና ናብ ሰማይ ዘጠምተና ኣብ ክንዲ 130 ስሳሚት ሰናይ ፍረፈሪና ቅድሚኻ ንርከበሉ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ነሰጋገረሉ ትንሣኤ ግበረልና እዚ በዝለማዕ ጸጋ መንፈስ ቅዱስ ተቐበለ ህፃን ድማ ተባረኸት ተቐደሰ ግበረልና ንስኻ ትኸብረሉ ንሕና ንሕጐሰሉ ግበረልና ኩሎም ወሊድና እንዳዕብዮም ዘለና ኣወዳቶም ኣወልዶም ባርከልና ንዓኻ ዝኾኑ ግበረልና ኣብ ጭንቂ ኣብ መከራ ኣብ ጸበባ ኣብ ጥምየት ኣብ ቤት ማእሰርቲ ንዘለዉ ኩሎም ድማ እግዚኣብሔር ኣምላኽና ንኩሎም ብፅሓልና ዝወፈሩ ድሓን የትወልና ዝገሹ ድማ ድሓን ምለሰልና ዝሓመሙ ብጸሎት ዘክሩና ዝበሉና እቶም ንሕና ንፈልጦም ቁሩብ እዮም ንስኻ ግና ንኩሎም ትፈልጦም ኢኻ እሞ ንኩሎም ድማ እግዚኣብሔር ኣምላኽና ከም ሓደ ሰብ ጌርካ ክትበፅሖም ንልምነካ ነቶም ኣስማቶም ዘለና ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚ ቤተልሔም ሩታ ቅድስቲ ሃና ፍረወይኒ ክብራ ግብረ እግዚአ ሃረያ ጽጌ ማርያም ኤልሳቤጥ ዮሴፍ ወለተ ማርያም ወለተ መድህን
ተክለ ማርያም ወለተ ሚካኤል ወለተ ዮሐንስ ወለተ ብርሃን በረከተ አብ ኢያሱ ወለተ ልዑል ወለተ ትንሣኤ አርያማዊት የማነ ብርሃን ለአከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ኩሎም እግዚአብሔር አምላኽና ብከቢድ ብቐሊል ሓሚሞም ዘለዉ ሕማሞም ፈውስ ስባሮም ጸግን ስቃዮም ኣቕልል ኣምላኽና ኩሎም ዝዓረፉ ድማ ኣምላኽና ክፍለ ማርያም ገብረ ሚካኤል ብርሃነ መስቀል ሰሎሞን ገብረ ኢየሱስ ዕቁባ ጊዮርጊስ ሮብኤል ናሆም ወልደ አረጋዊ ተወልደ ብርሃን ወልደ ገብርኤል ዕቁባ ማርያም ወልደ ማርያም ወለተ ሚካኤል አስካለ ማርያም እለኒ ወለተ ሚካኤል ወለተ ብርሃን ወለተ ስላሴ ሔዋን ንግሥቲ አዜብ አጸደ ማርያም አስቴር ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ኣምላኽና እስኻ ኣፃናና ዓልና ተባረኸ ተቐደሰ በዓል ግበረልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰናን ሕደገልና ካብ ክፉ ኣድሕነና እምበራ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ምሕልናኺ ድንግል ኢኺ ብስጋኾን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ኻብ ነፍሲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይብል ኃጢአትና ንሓድገና ናፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ራይ እቶም ተዓጠቕቲ ኣሰሰይቲ ኣሕዋትናን ሓትናን ናብዛ ቅድሚት ምፅሞ በብመንበሮም ድማ ከተልዕልዎም ሓቢርና ክርስቶስ ተንሥአ እሙታን 3 ግዜ ክንብል ኢና መስቀል ምስ ተሳለምና ድማ ስርናይን ዘቢብን ሕጅና ድማ ክንከይድ ኢና በብመስርዕና በብታደተስኡና ብሩኽ ኣውደ ዓመት ይግበረልና። ኣራይ ሓፍ ንበል ኩሉና ክርስቶስ ተንሥአ እሙታን ክንብል ድሓር ኣብ ዘለኹም ኮፍ ኢልኩም ትጸንሑ በብዓጣቖም ተተስእኹም እንዳተሳለምና እተን መባዕ ሒዝና እንዳወ ክንወፅእ ማለት እዩ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። አራይ حاجة بزيادتكم حاجة استنجي ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ክርስቶስ ተንሥአ እሙታን በዚያ ላይ ተሓሽታ አሰሮ ለሰይጣን ሰላም ኮነ። ክርስቶስ ተንሥአ እሙታን አሰሮ ለሰይጣን ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። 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 ክርስቶስ ተንሥአ እሙታን
አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ደንጊኹም ፍጥ በሉ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ፍስሐው ሰላም ክርስቶስ ተንሥአ እሙታን ንዘሰ ፍስሐ ወሰላም ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰረ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ኮነ ክርስቶስ ተንሥአ እሙታን በዐቢይ ኃይል አሰረ ለሰይጣን ሰላም ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ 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 አይትደንጊ ቅልጥፍ በል ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አግዓዞ ለአዳም እምይእዜሰ ፍስሐ ወሰላም በዐቢይ ኃይል ወሥልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰረ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰረ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰረ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰረ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም በዐቢይ ኃይል ወሥልጣን አግዓዞ ለአዳም ክርስቶስ ተንሥአ እሙታን አሰረ ለሰይጣን አግዓዞ ለአዳም ሰላም ክርስቶስ ተንሥአ እሙታን አሰረ ለሰይጣን ሰላም ፍስሐ ወሰላም ክርስቶስ ተንሥአ እሙታን ያለ ወሥልጣን አግዓዞ ለአዳም እምይእዜሰ ፍስሐ
ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም ሰላም ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም ሰላም ዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ሰይጣን አጋዞ ለአዳም እምዚየሰ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ኮነ እምዚየሰ ክርስቶስ ተንሥአ ፍስሐ ወሰላም በአብይ ያለው ስልጣን አጋዞ ለአዳም እምዚየሰ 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 ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አሰሮ ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን ለሰይጣን አጋዞ ለአዳም እምዚየሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ያለው ስልጣን
ስልጣን አጋዞ ለአዳም እምይእዜሰ ፍስሐ ወሰላም በአቢይ ኃይለ ወስልጣን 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 አጋዞ ለአዳም እምይእዜሰ ፍስሐ ወሰላም አጋዞ ለአዳም እምይእዜሰ ፍስሐ ወሰላም በአቢይ ኃይለ ወስልጣን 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 አጋዞ ለአዳም እምይእዜሰ ፍስሐ ወሰላም በአቢይ ኃይለ ወስልጣን
ፍስሐ ወሰላም በአብይ ኃይል ወስልጣን አግዓዞ ለአዳም እምይእዜሰ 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 ፍስሐ ወሰላም በአብይ ኃይል ወስልጣን አግዓዞ ለአዳም አግዓዞ ለአዳም እምይእዜሰ ፍስሐ ወሰላም በአብይ ኃይል ወስልጣን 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 አግዓዞ ለአዳም ፍስሐ ወሰላም በአብይ ኃይል ወስልጣን አግዓዞ ለአዳም በአብይ ኃይል ወስልጣን አግዓዞ ለአዳም እምይእዜሰ ፍስሐ ወሰላም በአብይ ኃይል ወስልጣን ሰላም ከነ ክርስቶስን ሳሙታን በአብይ ኃይል ወስልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን አሰሮ ለሰይጣን ሰላም እምይእዜሰ ከነ ክርስቶስን ሳሙታን አሰሮ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን ሰላም ሰላም ክርስቶስን ሳሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም እምይእዜሰ ፍስሐ ወሰላም ክርስቶስን ሳሙታን በአብይ ኃይል ወስልጣን
أغازو لأدم مزيسة فسحة وسلام بابي على سلطان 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 أغازو لأدم مزيسة فسحة وسلام ክርስቶስ ተንሥአ በአቢ ያለው ስልጣን አጋዞ ለአዳም ሰላም ኮነ። ክርስቶስ ተንሥአ እሙታን በአቢ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በአቢ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በአቢ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም በአቢይ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም በአቢይ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም በአቢይ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በአቢይ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም ክርስቶስ ተንሥአ እሙታን በአቢይ ያለው ስልጣን አጋዞ ለአዳም እምይእዜሰ ፍስሐ ወሰላም ተመስገን። አጋዞ ለአዳም እምይእዜሰ አጋዞ ለአዳም እምይእዜሰ ፍስሐ ወሰላም